ሕጂ ንሳስ የመናዊት እያ። እወ። ንስኻ ኤርትራዊ እዩ፣ እወ። ተጋዳላይ ኢኻ። ምስ በጠለኒ ክልተ እዩ ደሎ፣ ምስ በዓል ውጩ ኣብኡ ነይሮም ሽዑ። ሕጂ እዛ ጓል ንዕኡ ትመላለስ ነይራ ምስ ኣበለት፣ እወ። ክትጋደል ወሲና። እወ። ነዚ ማይ ከምዚ ገይረ ሕፍን ቢለ ሰትየ። ሰትየ፣ እወ። ጨው ምስ ኮነ፣ ኣኽ፣ ደቂ ከልቢ እዚአን እንዳ ጨው እንድየን መሊኦኖ ከይደን። ኣምሓራይን ጨው ከእትዋሉ። እወ፣ ንዐን ዲና ሰጒምናዮም ብኡ። ባሕሪ ሙሉእ ጨው ክቕይሮ ጨው ኣእትየን። እወ። ጓል ባሕሪ ጠፊእኺ ኢለኒ ሕጂ ተኽለ ሃይለ ኣሎ። ነዚ፣ እወ። ኣፈይ ከምዚኣ ገይራ ዓቢስኒ። እወ። ጠፊእኺ። ፋሕ ክትብለኪ እያ። ፋሕ ኢላትኒ። ጓል ባሕሪ ከምዚ ገይራ፣ ጓል ባሕሪ ሕጂ ነ ጥልዕ ኢለ፣ እዋ፣ ባሕሪ ምዃኑ ጨው ኣይፈልጥን እየ እኮ ኣነ። 7 ዓመት ኣነ ሓፂን ኣብ ማህፀነይ ኣእትየ እየ ተጋዲለ። ሉፕ ትበሃል። መከላኸሊ። መከላኸሊ። እወ። ስለምንታይ? ዕላማይ ካብቲ ሕቶ ክእለ ደኣ እምበር ቀልጢፈ ክወልድ ዕላማ ይብለይን። እወ። ሓደ ሓኪም ተማሂረ፣ 86 ከኣ መራሒት መስርዕ ኮይነ፣ ክቕጽል ጥራይ እዩ ደለኒ። ምስ ድልየት ንሓላፍነት ደይኮነሲ፣ ሰብ እንድሕር ትመርሕ ኮንካሲ፣ ወሊድካ ክትእለ ኣይትደልን ኢኻ። ክትከይድ ጥራይ ደለካ ምስቲ መንገዲ፣ ምስቲ ጉዕዞ። ከምዚ ኣቐዲምና ክንገልጾ ዝጸናሕና፣ ደቂ ኣንስትዮ ኤርትራ ኣብቲ ንቕሎ ትማል ቃልሲ ንሓርነት ተቓሊሰን ዘቃለሳ ጀጋኑ ኣዴታት ምዃነን ታሪኽ ዝምስክሮ ሓቂ እዩ። ንሎሚ እምበኣር ካብተን ቀዳሞት ኣባላት ናይ ኤምዳድ ዝነበራ ደቂ ኣንስትዮ፣ ከመይ ነይሩ ናይ ኤምዳድ ናይ ደቂ ኣንስትዮ ናይ መጀመርታ፣ እቲ ዘሕለፍኦ መስተንክር ተዕልለና ፍልይ ዝበለት ጋሻ እየ ሒዘልኩም ቀሪበ ዘለኹ። ንግስቲ ቀለታ ጓል ባሕሪ፣ ዕድሜና ኣኽቢርኪ ብምምጻእኪ ብሽመይን ብሽም ተኸታተልቲ ኤርትርያ ሜድያ ኔትወርክ ኣዝየ እየ ደመስግነኪ። የቐንየለይ። እዚ ዕድል እዚ ምርካብና ናይ ወርሒ 3 ብምዃኑ ኸኣ የቐንየለይ፣ የናን ጓለይ ይብለኪ። ሕራይ እስኪ ከም መኽፈቲ መኣዲ ዕላልና ክኾነና፣ ጓል ባሕሪ መን እያ? ኣበይ እያ ተወሊዳ ዓብያ? ኣተዓባብያ ከመይ ይመስል? ጓል ባሕሪ ጓል ገጠር እያ። እወ። ካብ ማእከላይ መነባብሮ ዘለዎም ስድራ ቤት እያ ተወሊዳ። እወ። 1962 ኣብ ኳዜን ተወሊዳ ኣነ። እወ። በዚ ካርነሽም ማለት እዩ። እወ። ካብኡ ንኣተዓባብያይ ዝምልከት ምስቲ ማእከላይ ደረጃ ናይ ስድራይ ምስኦም ዓብየ። ከም ነፍሲ ወከፍ ወለዲ ዓቕሚ ኣዳም ምስ ኣኸልኩ ኸኣ፣ ካብ 75 ዓድታትና ምስ ተደብደበ ብናይ ጸላኢ ብዙሕ ግፍዕታት ይወርድ ስለ ዝነበረ፣ ንሕና ባሕሪ ወሪድና። ባሕሪ ደዳዕ ድብሎ ናህና መሬትና እዩ። እወ። ኣቦይ ሽዑ ካብቲ ደብዳብ ይኹን ካብቲ ዘሎ ሕማቕ ኩነታት ኣብኡ ክንዕቆብ ኢልና ባሕሪ ወሪድና። ኣነ ሕጂ መበቆል ዓድና ሃዘጋ እዩ። እወ። እንዳ ኣባሓጎይ ኳዜን እዩ። እወ። ካብ ሃዘጋ ሕጂ ኣብዚ ፎርቶ፣ ኣብዚ ጥቓና ደሎ፣ እወ። ካብኡ እዩ ዝትኩሰና ነይሩ ከቢድ ብረት። ዓድና ብምሉእ ምስ ነደደ፣ ብኣደና ኣቢልና በዚ ዓንሰባ፣ እወ። ካብኡ ደዳዕ ዝበሃል ቦታ ናትና እዩ፣ ኣብኡ ንወርድ። ኣብኡ ካብ 75 ስጋብ 77 ንገድሊ ዝኸይድ፣ ኣብኡ ንሓርስ፣ ንእቱ፣ ንነብር ከኣ ኣብኡ ነይርና ማለት እዩ፣ ኣብቲ ደዳዕ ዝበሃል ቦታ። ሕጂ ካብኡ ባሕሪ ምስ ወረድና፣ ኣብኡ ከም ሰብና ሕርሻ ነይርና፣ ተዓቒብና ከኣ ንነብር ማለት እዩ። እወ። ስጋብ 77 ኣብኡ ነይረ ኣነ። ሕጂ ንጥፈታት ነካይድ ነይርና፣ ንኣቱ፣ ተጋደልቲ ገዛና ነይሮም። ኣብቲ ባሕሪ ምስ ከድና፣ እወ። በዓል ኣስካሉ መንቄሮስ ተዛወርቲ ጋንታ ዝበሃላ ሓኪም ኣብኡ ነይሮም። ከባቢ 20 30 ዝኾኑ። ካብቲ ገዛና ሕጂ ይወፍሩ፣ ነቲ ሰብ እንታይ ይገብርዎ ማለት እዩ፣ ይሕክምዎ። ነቲ ህዝብና እንዳዘሩ ይሕክምዎ። ሓካይም እዮም። ሓላፊቶም ከኣ ኣስካሉ ነይራ። ንሲቪል እዮም ዝሕክሙ? ንሲቪል ይሕክሙ፣ ዋላ ንሰራዊት ይሕክምዎ፣ ንኹሉ። እወ። እንዳ ኣቦይ እምባየ ዝበሃል ነይራ ኣብታ ቦታ፣ ኣብኡ ማእከላይ ቦታ ገይሮም፣ እቲ ሰብ ኣብኡ ይመጽእ፣ መደቀሲኦም ከኣ ገዛና ነይሩ። እወ። ካብኡ ሕጂ እቲ ኩነታት ናይ 77 መጥቃዕቲ ናይ ሰምሃር ስለ ዝነበረ፣ እቶም ኣብኡ ዝነበሩ ተጋደልቲ እንዳተሰውኡ መጺኦም፣ እንዳተሰውኡ፣ እንዳተሰውኡ መጺኦም። ሕጂ ኣነ ካብቲ ንእስነተይ ንእሽቶ ከለኹ፣ ምስ ኣቦይ ጓል 9 ዓመት ከለኹ፣ ካብ ዓዲ ባሕሪ ይወርድ ስለ ዝነበርኩ፣ እዞም ተጋደልቲ ይመጹ ነይሮም ኣብኡ። ሽዑ ሸፋቱ እዮም ዝበሃሉ ነይሮም። በዓል እዚ ወዲ በለዛ ሕጂ ተኽሉ ሸሪፍ ዝበሃል፣ እወ። ናይ ያይስ ዓርኪ እዩ፣ ነቦይ ማለት እዩ። ይመጹ እሞ ኣቦይ ሕጂ ብርኩታ ይብርክት። ብርኩታ፣ እወ። ኩሉ ሰብ ዝፈልጣ እያ ማለት እዩ። እወ። ብርኩታ ይብርክተሎም፣ ብእምኒ ተጠቕሊላ ትግበር እያ። ሕጂ ኣነ ካብ ዓዲ መሻርፍ እዚ ሓርጭ ሒዘሉ ምስ ከድኩሲ ብርኩታ ውድእ የብሎ። እቶም ኣጋይሽ ከኣ ይመጽዎ እቲኦም ተጋደልቲ። እወ። ነዞም ብርኩታ ሒዞምን ይኸዱ። ሕጂ ነቦይ ኣነ ይሓቶ፣ ኣያይ እንታይ እዮም እዚኦም? ሓደ እቲ የምጽእ ምሽ ኣጥሒና ነምጽእ እወ። ይኸይድ ኣሎ ይሃልኽ። እዚኦም ንኤርትራ ድቃለሱ እዮም፣ ሽፍታ ኣይኮኑን እዛ ጓለይ ይብለኒ ሕጂ ኣያይ። ሕጂ ካብዚ ተደጋጋሚ ግዜ ከምኡ ምስ ረኣኹ፣ ድሓር በዓል ኣስካሉ ከኣ መጺኤን፣ እቲ ገድሊ ዝበሃል ፈሊጠዮ ማለት እዩ። እወ፣ ክርዳእኪ ጀሚሩ። ጀሚሩ። እንታይ እዮም ዝገብሩ ዘለዉ? ሕጂ ንፍዕቲ ነይራ፣ ሕጂ ስውእቲ እወ። ተጋዳሊት ጀማሂር ኣብ እሳ ከኣ ትመጸና። ሸሪፈ ዝበሃል ስዉእ፣ እሳ ዋላ ስውእቲ እያ። እዚኦም ይመጹ እሞ ነቲ ከባቢ ብምሉኡ ኣኼባ እንዳገበሩ ገለ ፈሊጥና ኮታ ሃገር ከም ደላትና ጥራይ ዘይኮነስ ተቓሊስና ሃገርና ክነምጽእ ምዃንና ፈሊጥና ኣለና ማለት እዩ። ሕጂ ኣነ ዛግረ ከይድ እሞ በዓል ኤደን ወዲ ፋሲል ነይሮም ኣብኡ ገለ ሒዝናሎም ንኸይድ ካብ ባሕሪ ዱባ ገለ መለ ገለ ድንሽ ሒዝክሎም ትኸዲ። ንናበይ ትኸዳ ነይርክን? ንዛግር ተሰኪምናዮ ንኸይድ። ነዊሕ እዩ ከኣ እቲ መገዲ። ሽዑ ግን ነዊሕ ኣይኮነን። መገዲ 3 ሰዓት 4 ሰዓት ሲ ኖርማል እዩ ንዓና ንኣሽቱ ኢና። ድንሽ እንድሕሪ ሃልዩ ድንሽ ሒዝና ዛግር ንኸይድ። ዱባ ሒዝና ዛግር ንኸይድ። ሕጂ ኣነ ተለማሚደ ማለት እዩ ይኸይድ። ድሕሪ ኣብ ተወሰነ እዋን ክኸይድ ደልየ ንገድሊ። ንዓይ ከኣ ስድራይ ከኣ ገለ ከምዚ ናይ ናብራ ገለ ክተሓታተት ጀሚሮም ማለት እዩ። ክሕጸ ገለ ኣነ ሕጂ ክምርዐውኺ። እወ፣ ዕላማይ ክኸይድ ጥራይ ኣይነበረንን። ጓል ነይራ ኣብ ዓዝየን ንግስቲ ትበሃል፣ እሳ ንኻ ንግስቲ እየ ትበሃል። ኣብ ዛግር ምስ ተረኸብና ሕጂ እንታይ ይብለና ወዲ ፋሲል? ንግስቲ ባሕሪ ይብለኒ ንዓይ። ንግስቲ ዓዝየን ይብላ። ከምኡ እንዳበልና ንኸይድ ነምጽእ ንኸይድ ብድሕሪኡ ኣነ ወሲነ ማለት እዩ ንገድለይ ክኸይድ ወርሒ 9 ዕለት 9 ወርሒ 7 ይኸይድ ንገድሊ። ወርሒ 9 ዋላ ወርሒ 7? ወርሒ 9 ይኸይድ። ዕለት ኣይዝክሮን እየ። ኣብዚኣ ሕጂ ይኸይድ ይመጽእ ኣይትኸድን ኢኺ ይብለኒ፣ ክኸይድ እየ ይብሎ፣ ወሲነ እየ ዝመጽእ። ኣደይ ክልተ ግዜ መሊሳትኒ ካብ ዛግር ንደዳዕ። ብድሕሪኡ ግን ክኸይድ መዲበ ስለ ዝነበርኩ ወዲ ፋሲል ከኣ ሕራይ ክትከዲ ኢኺ ኢሉኒ። ካብኣ ንሰሎሙና ንኸይድ። ስድራ እውን ንገድሊ መሊእኪ ከይትኸዲ እዮም ከሕጽዩኺ ከመርዕዉኺ ዝደልዩ ነይሮም። በቃ እቲ ኣንፈተይ ፈሊጦም ምሽ? እንድሕር ተመርዒኻ ቢልካስ ናብራ ኢኻ ክትገብር ዘለካ እምበር ትጋደል ኣይትኽእልን ኢኻ ማለት እኮ እዩ። ኣነ ግን ዕላማይ ገድሊ ስለ ዝነበረ ካብኣ መሊሰ ንዛግር እኸይድ እሞ እሂ ወዲእኺ እወ ካብ ቤቀለታት ተመጹኸ ከይዳ ትብሎም ኢለ ንኤደን የእምኖ ይኸይድ ከኣ። ካብኣ ንሰሎሙና ይኸይድ። ኤደን ሓላፊኺ እዩ ዝኸውን ዘሎ? ሓላፊ ኣይኮነን ጀማሂር እዩ ኣብኡ ነይረ ግን ካብዞም ክንክተብ ኢና ዝበሃል ናይ ገለ ክንከይድ ኢና ክንጋደል ኢና ዝብሉ እሶም እዮም እስታይ ዝገብሩኻ ዝወስዱኻ። እወ። መዓስ ዓመተ ምህረት ነይሩ ኸውን እዚ? እቲ ዕለት? ዓመተ ምህረት ወርሒ 9 ዓመተ ምህረት። 77 77። ሕራይ ሕጂ ተቐቢሎምኺ እዮም ሽዑ? ተቐቢሎምንሲ ማኪና ገይሮም ሳልሳይ ርእሰይ ክልተ ኣዋልድ ሓደ ወዲ ሰሎሙና ንኸይድ። ሰሎሙና ሕጂ በዓል ጋላ ነይረን ሓዝሓዝ ኣላ ሓላፊት ሌተናል ኮሎኔል ኣብኡ ይጸንሓና እሞ ማኪና ንስሓል ክትከይድ ክትእከብ ኣለካ ማለተይሲ ክትጥርነፍ ኣለካ። 2 ወርሒ ኣብ ሰሎሙና ኮፍ ኢልና። ማኪና ኣኻኺባ ክትወስደክን። እወ ሕጂ ሰሎሙናን ባሕሪ ደዲዕና ኸዓ መገዲ 5 6 ሰዓት እዩ። ስድራኺ ከይፈልጡኺ ሓቢእኺ ክትውዕሊ። ጎፍ ከይብሉኺ። ክወስዱኺ ክእሉ እዮም ኣብኡ ኣለዋ እንድሕር ተባሂሉ። ኣብዚኣ 2 ወርሒ ተጸቢና ካምቦድያ ዝበሃል መጽኤናና ብዙሓት ዳርጋ 200 ዝኾና ደቂ ኣንስትዮ ዞባ ደቡብ መጽኤናና። ካምቦድያ እንታይ እዩ? ካምቦድያ ደኣ ሽመን እኳ እዩ ካምቦድያ ዕለማ። እቲ ናይ ካምቦድያ ኣሎ እንዶ ታዕሊም ናይ ካምቦድያ ኣሎ እኳ። ህዝባዊ ግንባር እቲ ዝበዝሐ ኣዋልድ ዝተቐበለሉ ወይ ነቲ ሰውራ ሓፍ ደበልኦ ደቂ ኣንስትዮ ኣብ ድኾነ ኣሃዱ ንሳተን እየን። ካምቦድያ። ልዕሊ 2000 ድኾና እየን። ለንቅነ ከማን ኢንተርቪው መፅያ ነይራ። በዓል ይገልፃ ነይረን በዓል ፀጋ። ልዕሊ 2000 ድኾና መፅየን። ኣብታ ማኪና እቲኣ ግን 200 ንኸውን ክልተ ትግርህቶ ዝዓይነተን ማካይን መፅየናና። ካብኣ ምስኣ ተፃዒንና ንብሌቓር ዝበሃል ወሪድና። ታዕሊም። ሕራይ ምስ ጌና ኣፍላ መንእሰይ ኢኺ ደለኺ ኣብዚ ግዜ እዚ ትሕቲ ዕድመ ኢኺ ደለኺ። ኩነታት ታዕሊምካ ንኹሉ ርጉፅ እዩ፣ ከቢድ እዩ። ከመይ በዲህክዮ? ከመይ ተቐቢልኪ? ኩነታት ታዕሊም ድሌት እዩ ትወሳኒ እንዶ። ዋላ ፅንኩር ኩነታት ይኹን። ሕጂ ሰለስተ ዓበይቲ ብድሆታት ፀኒሕና ኣብኡ። ሓደ ዕርቃን ኣሎ። ካልእ ንክትገብር ትዳሎ ስለ ዘለኻ ከዓ እዚ ከዓ ክብድሃካ እዩ። ሓንቲ ደይርስዓ ኣብ ታዕሊም ምስ ወረድና መቑሎ ኣይነበረን፣ ኣብ እምኒ ኢና ንስንክት ነርና። ካብቲ ሓደ ብዶ እምኒ መጎጎ እምኒ። መጎጎ እምኒ ንያላ ትበሃል ነራ። ካብቲ ጎቦ ኬትኪ ሕንፅፅለ ልምፅ ዝበለ ተምፅኢ። ክልተ ሰለስተ ሒዝካ ኢኻ ትመፅእ። ሕጂ እሱ ይትኮስ እሞ ዳርጋ ፆምካ ኢኻ ትውዕል ማለት እዩ። ሕጂ እቲ ብዶ ንሱ እዩ። መቑሎ ስለ ዘይነበረ እቲ ማሻላ ተምፅኢ ወዲ ዓገባ ዝበሃል ነይሩ። ሰንክታ ዛመን ክስንክትልክን ይብለካ፣ ንስንክት ከዓ። ሕጂ ኣነ ተጓኒፋትኒ መራሒ መስርዐይ ሕጂ ዝሎ መጀር ኣሎ ሕጂ ምሳይ። ተተኪስኒ ሰለስተ ኣርባዕተ ምስ ኣውፃእኹ እቲ እምኒ ተተኪሱ። ተተኪሱ ከዓ ንጎ ከዓኒ ነፈርቲ ክመፃና እየን ኣይትስንክትን ኢኺ። ተተኪሱ ሕጂ ኣይነ ኣለም ኣይነ ኣለም ኢለ ሸውዓተ ዝኸውን ከውፅእ ኣለኹ ግን እቲ እምኒ ተተኪሱ። ሕጂ ድሓን ንዒሉ እንዳ ካልኣይ መስርዕ፣ ኣነ ሳልሳይ መስርዕ ነይረ። ኣብ ካልኣይ መስርዕ ከይደ ሰንኪተ። እዚ ሓደ ጉዶ እዩ ንነብሱ። ብጣዕሚ። ታዕሊም ከዓ ጥዑም እዩ ብጣዕሚ። ኣብኡ ዝነበሩ በዓል ወዲ ዓገባ፣ በዓል ፎዝያ ሚኒስተር፣ ወዲ ሓወቦይ ነይርና ሓደ ሓይሊ ኣብ ማዩስ ሕጂ ከማን ኣሎ ደገ። እዚኦም ኩሎም ሕጂ ሞራል ንክትገብሪ መዓልቲ ንመዓልቲ ሞራል እንዳገበርኪ ክትኸዲ። ብድሆ ዝበሃል ከዓ ንሱ እንዲ ሕጂ ዕንጨይቲ ንወፍር። ካብቲ ሓደ ካልኣይ ብድሆ ዕንጨይቲ ዝወፍሪ። ውዒት እየ፣ ንእሽቶ እየ፣ ሓያል እያ ከዓ ትገርመኪ። ጎቦ እዩ ሕጂ ከምዛ እንዳ ዜና ልክዕ ጎቦ እዩ። ኣብቲ እግሪ ኬድኪ ንክልተ ዋልድ ዝኸውን ዕንጨይቲ ተሰኪምኪ ክትመፂ። እሰን ኣይክእላን እየን። ሓንቲ ነይራ ናህና ሕጂ ኣላ ከማን ሩት ፈረንሳ ኣላታዋ። ኣነ ጓል መስርዐይ እንድያ ከምፅኣላ ኣለኒ። ወሪድኪ ታሕቲ ክልተ ግዜ ንወርድ ታሕቲ። ወሪድና ሓደ ናቶ ዝበሃል ኣባልና ኣሎ። ብሓንሳብ ንወርድ። ምስቶም ኣወዳት እቲ ፍቕረይ ምስኦም እዩ። ኣብኣ ወሪድና ንሰለስተ ዋልድ ሒዝና ንመፅእ። ከቢድ እዩ ከዓ ትሰኸሙ እሞ ከዓ ዓቐበ ከዓ ክድይብ እዩ። ዕንጨይቲ እንድዩ። ንወርድ ንድይብ ንወርድ ዋላ ሓንቲ ከምዘን ኣጣል ከምኡ ኢኻ። ድሓር ኩሉ እቲ ነብሲ ኣሎ። ሕጂ ክትሪኦ ከለኻ ሰብ ድየ ነይረ እንታይ እየ ነይረ ሕጂ ይመፀካ እቲ ጉዳይ ግን ኣብኡ ሕጂ ታዕሊም ፅቡቕ እዩ። ፅቡቅ ከዓ ወዲእናዮ። 3 ወርሒ ድየን 2 ወርሒ ብፅፅ እያ ኣይፈልጥን እየ ሕጂ። ኣይተረድኣንን ዘይኮነስ ትርስዖ ግዜ ነዊሑ። ሕጂ ምናልባት እቲ ተዓባብያ እውን ሓጊዝካ ክኸውን ይኽእል እዩ። ባሕሪ እንድሕር ኣድጊ ፅዒንካ ነዊሕ ትስከም ኮንካ በዓል ገጠራዊ ኣተዓባብያ እውን ደልዳላ ንክትከውን ይሕግዘካ ይመስለኒ። ሓጊዝኒ፣ ብጣዕሚ ሓጊዝኒ ንዓይ። ጓል ባሕሪ ትብል ሳጓ መዓስ እያ ለጊባትኪ? በየን እያ መፅያ? ጓል ባሕሪ ትበሃል ሕጂ እዛ ሳጓይ ዝፈትዋ እንድየ። እታ ጓል ባሕሪ ትበሃል ከመይ ኢላ መፂኣትኒ? እቲያ ንግስቲ ዓዝየን ትበሃል። ክልቲኣና ንዛግር ኢና ንኸይድ። ክልቲኽን ከዓ ንግስቲ ኢኽን። ክልቲኣና ንግስቲ ኢና። ሕጂ እቲ ሳጓ ንግስቲ ዓዝየን ንግስቲ ባሕሪ ንዓይ። ጓል የመን ኣላ መሓዛይ ስጋዕ ሕጂ ኑር ሸሪፍ ትበሃል፣ ኑር ዓብደላ ሸሪፍ። እዛ ሰብ እዚኣ ሕጂ እቲ ፀጉራ ኣብዚ መዓኮራ እዩ ዝበፅሕ። ክትጋደል እያ ግን መፅያ። ባሕሪ ኢሉ ነዚኣ ጋሻ እቲ ርእሳ ቀምቅምላ ይብለኒ። ኣነ ሕጂ ድንሽ ሒዘለየ መፅየ እምበር ክጋደል ኣይኮንኩን ድመፅእ ዘለኹ። እቲ ርእሳ ቆሪፀላ ትጋደል ምዃና ንዕልል። ሕጂ ናበይ ኢኺ ይብላ ገድሊ፣ ካበይ መፂኺ? ካብ ኣስመራ። ወጠለኒ ክልተ ነይራ ኣብ ዓዝየን። ነፍቃሪያ ደልያ እያ ትመፅእ ትፈልጢ ዶ? ሕጂ እዛ ተዕልልኒ ዘለኺ እዛ ዘዕልለኪ ዘለኹ ዓርካ ነይሩ። ንዕኡ ደልያ ካብቶም በጠሎኒታት እያ ትመፅእ። ሕጂ ተዕልለኒ ከምኡ ኢላ። ኣብዚ መሓዛይ ኣሎ ዓርከይ ዶ ይኮነ ሕጂ እቲ ዓርከይ ሕጂ ዝመፀ እንዲ መሓዛይ ኣሎ እዚ። ሕጂ ንሳስ የመናዊት እያ። ንስኻ ኤርትራዊ እዩ ተጋዳላይ ኢኻ። ምስ በጠሎኒ ክልተ እዩ ደሎ ምስ በዓል ውጩ ኣብኡ ነይሮም ሽዑ። ሕጂ እዛ ጓል ንዕኡ ትመላለስ ነይራ ምስ ኣበለት ክትጋደል ወሲና ማለት። ሕጂ ትዕልለኒ ንዓይ ኣነ ክጋደል እየ ሕጂ። በቃ ኤርትራ ዓደይ ኣብዚ ተወሊደ ዓብየ ክኸይድ እየ ትብለኒ። የመናዊት ኣይኮንኩን ኤርትራዊት እየ። ኤርትራዊት እንድያ ስጋዕ ሕጂ እንድያ ትጋደል ዘላ ኣይኮነትን እኳ እቲ መበቆል ዓዳ እዩ እምበር ኣብኡ ኣዲኣን ኣቦኣን የመናውያን እዮም ዝገርመካ። ኣብዛ ጃልያ ኣለዉ ስድራ። ሕጂ እዚኣ ክትጋደል ሕጂ ኩሉ ኣነ ኤርትራዊት ከለኹ ኣለኹ። እዚኣ ከዓኒ ካልኣይ ዜጋ ከላ እሱ ኣይትሓስቦን ኢኻ፣ ድሓር ኢኻ ትሓስቦ። ከይደ ኣነ ኢለ ነዘን ድንሽ ኣብፅሓ ኣቢለሎም ነዛ ርእሳ ቀምቂመያ ደዳዒ ተመሊሰ ይመፅእ። ሽዑ ይኸይድ ማለት እዩ። ሽዑ እሳ ሰሎሞና ትፀንሓኒ። ፍቕሪ ኤርትራዊ እዩ እዚ ኩሉ ገይርዋ ዘሎ። ዓርካ እንዲ መሓዛ ነይሩ። ሕጂ እሱ እዩ እቲ ነገር ማለት እንዲ። ካብኣ ሕጂ ትሰምዓካ ሳጓ ንግስቲ ባሕሪ ክብለኒ ከሎ ስለ ትሰምዓ ሒዛታ ሰሎሞና እያ ትኸይድ እሳ። ኣነ ከዓ ድሕሪ ሰሙን ድዩ ድሕሪ ተወሰነ መዓልቲ ካብ ደዳዕ ዛግር መፅእ ማለት እዩ። ይወርድ ንሰሎሞና። ወይለይ እዚኣ ዳ እታ ባሕሪ ዝብልዋ ዝነበሩ እንድያ። ርእሳ ሰዲደላ የሕኪና ኢና፣ ኣሕዋት ኢና ንኸውን ዘለና። ንሓደ ዕላማ ኢና ኸ ንብገስ ዘለና። ሽዑ ልግብ ኢልና ከምዞም ኣሕዋት። እታ ጓል ባሕሪ ትብል ሳጓ ካብኣ እያ ትጅምር። ካብዛ ዛግር ኣብ ሰሎሙና ከዓ ልብዕ ትብል። ጓል ባሕሪ፣ ጓል ባሕሪ እንዳተባሃልና ንወርድ። ኣብ ታዕሊም ከዓ ዝገርመኪ ኣብ መሳርዕ ኢና ንፈላለ እምበር ምሳይ ትኸውን። ደቂ ሓንቲ ጋንታ ኢኽን? ደቂ ሓንቲ ጋንታ ኢና፣ መሳርዕ ጥራይ ኢና ንፈላለ። እሳ ሳልሳይ መስርዕ፣ ኣነ ሳልሳይ መስርዕ፣ እሳ ካልኣይ መስርዕ ነይረ። ብሓደ እቲ ጉዕዞና ሳብ ሓደ ንፋቶ ፅቡቅ እያ ቀያሕ። ሕጂ ተለጋጊብና ንኸይድ። ክዳንሲ ካብ ዓዳ ዘምፅኣቶ ክዳን ኣብኡ ገዲፍናዮ ከይድና። ኣብ መን ትብልዮ ክንማልኦ ኢና ጓል ባሕሪ። ሕጂ ለባም እያ። ክንማልኦ ኢና ንገለ ከማን ክኾነና ክእል እዩ ተባሂሉ ሲ ሒዝናዮ ከይድና። ኣብ መንገዲ ሃጊሮምና ድሓር ወሲዶምና ኣንስቲ። ሕጂ ካብዚኣ ንታዕሊም ምስ ከድና ንብሌቓት ብሓደ ነርና። ብሓደ ከበይ ንኸይድ? ኤምዳድ። ኤምዳድ ከዓ ተመዲባ እያ ምሳኺ? እንታ ጓል ባሕሪ ትበሃል ሕጂ። ብሌቓት ኣነ ክትተርፈለይ ደልየ። ሳጓስ ፅቡቕ ድዩ ክፉእ ድዩ ኣይትፈልጦን ኢኻ። ሕጂ እዛ ጓል ባሕሪ ትበሃል ኑር ኢለ ኣብዛ ንኸዳ ዘለና ኣሃዱ ዕቃ ብረት እዩ ዝበሃል ነይሩ ሽዑ። እዛ ጓል ባሕሪ ትበሃል ከይተድምፅያ ኣብዚኣ ግደፍያ ይብላ። ኣይገድፋን ኣይገድፋን የላትና። ሕጂ ከምኡ ምስ በሉና ምውዛዕ ምስ ኮነ ኣነ ንሓይልታት እየ ትደሊ ፍጥር ክብል ከዓ ሓይልታት እየ ትደሊ ኩልካ ማለት እዩ። ከም ጓል ባሕሪ ዘይኮነስ ኩሉ ሰብ። ሽዑ ዕቃ ብረት ምስ በሉና ኣይንኸይድን ኢና ኢለ ኣነ። እንታይ ዕቃ ብረት ትኽ ኢለ ኣብቲ ገዛ እትው ኢለ ኣብቲ እንዳ ወዲ እንዳ በዓል ሓይልኣብ፣ ሓይልኣብ ሓወይ እንድዩ። ሓይልኣብ ኣነ ንኤምዳድ ዕቃ ብረት ይብሉና ኣለዉ። እንታይ ዕቃ ብረት? ከም ዝበለፃ ደቂ ኣንስትዮ ዝኣትውኦ ኩሉ ነገር ዕቃ ብረት ከዓ ተዋጋኢ ኣበይ ደሊኻ ትውጋእ እየ ዘለ ኣነ። ኣነ ተዋጋኢት ክኸውን እምበር ክፍልታት ክኸውን ኣይደልን እየ። ክፍልታት ሕጂ ኣይፈልጣን እየ። እታ ዕቃ ብረት ትበሃል ግን ኣይተቐበልኳን ማለት እዩ። ሽዑ ሓይልኣብ ፅቡቅ ኣስተምህሮ ይበኒ ሕጂ። እዚ ኤምዳድ ኩሉ እዩ። ሓይልታት እዩ። ኤምዳድ ከዓ ናይ ከቢድ ብረት ስራሕ እዩ። ሕራይ በሊና ካብኣ ተኺለ ኩልና 12 ደቂ ኣንስትዮ ኣርባዕተ ወዳት ፊተራሪ ንኤምዳድ ንኸይድ። 16 ኣባላት። 16 ኣባላት። ሕጂ መምዘኒኻ ንኤምዳድ እንታይ መምዘኒ እንተልካ ተሰከምቲ ዕንጨይቲ ኢና ንሕና። ኣነ ከዓ ምስቲ ተዓባብያይ እተን ኣብኡ ዝነበርና ሕጂ ሓንቲ ጓል እያ ጓል ከተማ እምበር መብዛሕትና ደቂ ገጠር ኢና። ትኹዕቲ ትስከሚ፣ ሓሪጭ ትስከሚ፣ ምስኦም ተራግፊ፣ ዕንጨይቲ ዝበዝሐ ትስከም ንስኻ ኢኻ። ሕጂ እቲ ቦታ ሰከም ምዃኑ ተለሊኻ ኢኻ ትኣቱ ብኤምዳድ። ድሓር ድሒረ ከም ዝፈለጥክዎ ኣለዉ ዝበሃሉ ኣባላት ክስከም ማኪና የለ ካልእ መጓዓዝያ ስለ ዘየለ ኩሉ እቲ ውድብ ድሃበካ ስራሕ ናይ ኤምዳድ ከቢድ እዩ ኤምዳድ። ሕራይ፣ ንግስቲ ቀለታ ጓል ባሕሪ፣ ጓል ሰሜናዊ ባሕሪ ከዓ ብዝያዳ። ሰሜናዊ ባሕሪ ጓል ሰሜናዊ ባሕሪ። ብኸመይ እዮም ኣባል ኤምዳድ ገይሮም ኸ? ከምዚ ክትገልፅለይ ዝፀናሕኪ ፍሉያት ሰባት እዮም ዝኣትውዎ። ከመይ ከ ተቐቢልክዮ? ምክንያቱ ድሌታትኪ ኣብ ተዋጋኢ ሰራዊት ኮንኪ ኢኺ ክትቃለሲ ትደሊ ነርኪ። ኣባል ኤምዳድ ኮንኪ ምምፃእኪ ግን እቲ ኩነታት ናይ መጀመርያ ዝነበረ ሃዋህው ከመይ ተቐቢልክዮ? ኤምዳድ ሕጂ ኣነ ተቐቢለዮ እንደ በቲ ዝሃበኒ ወዲ ሓወቦይ። ኣብኡ ዝፀንሓና ከዓ ከምቲ ኣተዓባቢኦም ንሶም እዞም ኤምዳድ ዝበሃሉ ተመሪፅካ ኢኻ ትኸይድ ኤምዳድ። ተመሪፆም እዮም እቶም ኣወዳት መፂኦም። ብምልኦም ዓበይቲ እዮም፣ ጉልበት ኣለዎም፣ ኩሉ ፊዚካሊ ኩሉ ክስታይ እዩ። እቶም ምስ በልና ሕጂ መጀመርያ ኣዋልድ ስለ ዝኾንና ፀሊኦምና ወርሒ ተሓቢኦም ካባና። ኣዋልድ እንታይ ክገብራ መፂአን? ጥራይ ነብሶም እዮም ዝሰርሑ ነይሮም። እዚ ኣርባዓ ጎራሽ ዝበሃል ክዳን ሳሕል እንዲ ኣርባዓ ጎራሽ ነዊሕ ስረ ኣየለን። ወረ እቲ ኣርባዓ ጎራሽ ኩሉ እቲ ነብሶም ስፋሕ ዝበለ እዩ። ኣብ ጉድጓድ ኣትዉ ይስከሙ ዝኸበደ። ጓልሲ ሕጂ ስክፍታ እዩ። ጓል እንታይ ክትገብር መፂኣ? ፀሊኦምና ንሶም። ክትሪኦም እንዲኽን። በቃ ሕጂ ጥራይ እወ ትርኢ እንዲኻ ሓንቲ ታሪክ ድሓር ከዕልለክ እንዲ ሓንቲ መስሓቅ። ሕጂ ምስኦም ስለ ትኸይድ እቲ ቦታ ሕጂ ንሕና ከማን ፀሊእና እዮም። ስለምንታይ ካባና ብፍላይ ፊተራሪ ነይሩ። ሕጂ ወተካል እዩ ትብሎ ኣዛዚ ክፍለ ሰራዊት ኣሎ በዚ ባርካ። ንእሽተይ ነይሩ ሽዑ እሱ ዓብደልቃድር ይሓይሽ ትበሃሉ ፀኒሖም ናብኡ። ከላስ ንኣሽትዮም ሓደ ብኮዝ ኮዝ ዝበሃል ሕጂ ሰለስተ ብኬር እያ ትኸውን ብኡ እዮም ክሰትዩ ፀኒሖምና። ንኣሽቱ ስለ ዝኾኑ ከዓ ኩሉ ንዕኦም እቲ ዝግበር። እዚአን ኣዋልድ ሓደ ተጫረቲ መፂናዮም። ካልኣይ ነገር ኣዋልድ ኢና፣ እንግድዖም ቆሊዖም ክሰርሑ ኣይክእሉን እዮም። 40 ጎራሲ ከፅግብዎ እዮም ከም ደየርእዮም ገይሮም። ሕጂ ኩሉ እዚ ስክፍታ ስለ ዝፈጠረሎም ካካይ ዝበሃል ሕጂ ስዉእ የማነ ስዉእ እዚኦም ሓለፍትና ነበሩ። ሕጂ ስዉኣት እዮም። ለይቲ መፂኦም ርኢና ኣዋልድ መፂአናኹም ኢሎምሲ የተባብዕዎም፣ ንሶም ከዓ ይሃድሙ። ንሕና ከዓ ሻሂ ክፍልሐሎም ምስኦም ምግብና ኩሉ ነገር ንሕግዞም። ስጋዕ ክንደይ ጥቕሚ ናይ ኣዋልድ ኣብኡ ሪኦሞ ማለት እዩ። ኣነ ዓብደልቃድር እንድሕር ወፂኡ ምግብና ጓል ባሕሪ ምስኡ ኣላ። ኣብ ኩሉ ነገር ንሰርሕ። ከም ደቂ ኣንስትዮ ከዓ ለውጢ ነምፅኣሎም ኣብቲ ኣሰራርሓ ገለ ገለ ኩሉ። ኤምዳድ ዝገርመኪ ሃብታም እዩ ኤምዳድ። ፀባ ኣለዎ ኩሉ ኣሎ። ተሰካማይ ጉልበት እንድዩ። ካብ ቁጠባ ዝኾነ መሻርፍ እዩ ዝመፆም። ኣጣል ይመፆም፣ ገለ ይመፆም። ሕጂ ነዚ ሕልኽቲ ስለ ዝኾኑ እዚ ሕጂ እስኺ እንድሕሪ ፅቡቅ ጌርኪ ኣሊኽዮ ወርሒ ከይመልአት እንዳ ታኒካ ትበሃል ቴንዳ ነይራሃና ተመሪሕና ንኸይድ ተመሪሕና ንመፅእ። ድሓር ግን ንሕና ንዕኦም እንታይ ጌርናዮም? ለዊጥናዮም። ብጣዕሚ ለዊጥናዮም። ተዋሂድኩም ኢኹም? ተዋሂድና ክንስከም ንኸይድ ምስኦም፣ ክንኩዕት ንኸይድ ምስኦም። ናይ ኣድጊ ትበሃል ላምባዲና ነይራሃና፣ ቢቺ ነበረ። ላምባዲና ኣብ ርእስና ንስከም። ኣነ ሕጂ ነታ ላምባዲና ነቶም ድቕቕ ዝበሉ ደቂ ተባዕትዮ ህብ ኣቢለ ኣብታ ሰክም ይኣቱ። ከነርእዮም ከ ኣለና ኣዋልድ እንድየን ሓጊዝ። ሕራይ፣ ካፒቴን ንግስቲ ቀለታ ጓል ባሕሪ፣ ኤምዳድ ከምዚ ክትነግረኒ ዝጸናሕኪ ኣዝዩ ከቢድ እዩ ስርሑ። ብዓቢኡ እውን ደቂ ተባዕትዮ ጥራይ ዝሳተፍዎ ዝነበሩ ናይ መጀመርታ ደቂ ኣንስትዮ ንስኽን ኢኽን ኣቲኽንኦም። ክንደይ ዝኸውን ክብደት ኢኽን ተልዕላ ነይርክን? እንታይ እንታይ ዓይነት ኣጽዋራት ከ ነይሩ? ሕጂ እቲ ኣጽዋር እዞም ኤምዳድ ይሓልዩ ኢልክ እንድዮም፣ ከም ደቂ ኣንስትዮ ይሓልዩ እዮም። ንሕና ግን ከነረጋግጽ ስለ ዘለና እቲ ቃልሲ ወይ ከነርኢ ስለ ዘለና ኣብ ዝኣተውዋ ኣብ ጉድጓድ ተኣተወ ጉድጓድ ንኣቱ፣ ኣብ ኣንደር ተኣተው ንኣቱ። ሕጂ ተሰከሙ እዮ ክትስከሚ። እቲ ዝኸበደ ሕጂ ብፍላይ ኣብቲ ንሕና ዝነበርናሉ ዝራቕ ጠያይት፣ ዝራቕ ቡምባታት ካብ ሰፈሩ ዝወፀ ማለት እዩ። ሕጂ እቲ ዝራቕ ንብሎ ንሕና ንኣብነት 1500 ክትሕዝ እንድሕር ኮይና ሓንቲ ሳንዱቕ ናይ ክልተ ሳንዱቕ ኣብ ሓንቲ ክትገብርዮ ትኽእል ኢኺ፣ ወይ ናይ ሰለስተ ሳንዱቕ ኣብ ሓደ። ስለምንታይ ክዕቀብ ጥራይ እዩ ዘለዎ ስለ ዝብል ሕጂ እቲ ዝኸበደ 130፣ 122 እዚ ፋሉል ንስከሞ። እዚ ፋሉል ከማን ግን ድሒሩ ስለ ዝመፀ ሕጂ ኣብ ማርሳ ተኽላይ 84 ኢና እቲ ዝበዝሐ ኣፅዋር ረኺብናዮ። እቲ ዓይነት ዘለዎን ክብደት ዘለዎን ግን እቲ 100 ክትብላ ከለኻ 100 እያ፣ 85 እዩ እቲ ዕቁን። ግን እቲ ዝራቕ እንድሕር ኮይኑ ኩሉ ናይ ካላሽን ጥይት ኣብ ሓንቲ ሳንዱቅ ክትመሊኣ ከለኺ ናይ ሰለስተ ሳንዱቅ ከተእትውላ ትኽእል ኢኺ። ሕጂ ክንደይ እያ ማለት እዩ? ሓንቲ ሳንዱቅ 1500 ኢና ትሕዝ። ኣነ ከም ሰብ ጓል ባሕሪ ሰለስተ ሳንዱቅ ዝስከም ነይረ። ከመይ ኢለ እየ ዝስከሞ? ሕጂ ክሪኦ ከለኹ ግን ሕጂ 77 ኣቲና ኢልና ምሽ፣ 78 ምዝላቕ ኮይኑ። ኣብዚ ምዝላቕ ከዓ እቲ ዝኸበደን ዝመረረን እዩ ምዝላቕ። ሕጂ እዚ ኣፅዋርኪ ካብዛ ቦታ እዚኣ ከተግዕዝያ ጥራይ ደለኪ። ንኣብነት ፋሕ ኢና ነርና ንሕና። ካብ ፋሕ ሃምቡኹት ዝበሃል ቦታ ከይደ፣ መራሕ መስርዒ ወደልሺ ዳርጋ 30 ንኸውን ደቂ ተባዕትዮ፣ ደቂ ኣንስትዮ ከዓ ክልተ ከይድና፣ ኣልጋነሽ ሰሎሞንን ጓል ባሕርን ከይድና ኣብታ መስርዕ። ድሕሪ ተወሰነ እዋን ምዝላቕ መፅኡ። ምዝላቕ ከዓ ካብ ሃምቡኹት እተን ብምሉአን ኣፅዋር ፋሕ ከተእትውየን ኣለኪ። ካብ ፋሕ እቱ ዝነበረን ኣብኡ ዝፀንሓና ንሕና ዘምፃእናየን ተኺልና ንቆብሮኦት ከድና። መጀመርያ ማረምቲ ሕቖይ ናተይ ቆብሮኦት እያ፣ ዝራቕ ኢና ተሰኪምና። ሕጂ ተሰኪመዮ ከለኹ ወዲቐ እየ። ኖ፣ ኖ፣ ወዲቐ እምበር ኣብዚተይ መንኩበይ እንድየ ተሰኪመዮ ዘለኹ። ምስ ወደቕኩ ሽዑ ተሃሪመ ሕቖይ። ካብ ቆብሮኦት፣ ካብ ሃምቡኾት ንፋሕ፣ ካብ ፋሕ ንቆብሮኦት ኢና ንኸይድ ዘለና። ኣብኡ ሕጂ እቲ ዝራቕ እዩ ንዓይ፣ ዝራቕ ናይ 82 ዝመልአ ቡባ ተሰኪመዮ እንዳኸድኩ ከለኹ እቲ መሬት ጥጡሕ ስለ ዘይኮነ እንዳወደቕካ እንዳተሳእኻ ኢኻ ትኸይድ፣ ኣብኡ ይወድቕ፣ ሽዑ ሕቖይ ይህረም። ከባቢ ክንደይ ኪሎ ኸውን ትስከሚ ነይርኪ? ሕጂ ኣነ መወዳእታ ትስከመሉ ትኽእል ዝዓበየ 100፣ 120 ፋሉል እንድዩ፣ 85 እዩ እቲ ዓቐኑ። እዚ ዝራቕ ዝበሃል ግን ልዕሊኡ ዓቐን ክኸይድ ይኽእል እዩ። ልዕሊ 120 ኪሎ ክኸይድ ይኽእል እዩ። ስለምንታይ? እታ ሳንዱቕስ ክትመልእያ ኣለኪ ናይ ግድን። መሊእክያ ክትስከምያ። መን ኣትዋ? እቶም ኣለዉ ዝበሃሉ ይኣትዋ፣ ንሕና ከዓ ንኣቱ። ስለምንታይ? ተለማሚድና ኢና እቲ ስራሕ። እቲ ዝኸበደ ንዕኦም ጥራይ ኣይኮነን፣ ወላ ንዓና ስለ ዝኾነ ንኣትዎ። ሽዑ እታ ዝራቕ እያ ንዓይ እምበር እታ ሞርታር 82ሲ 20፣ 26 እያ ትሕዝ። ሽዑ ግን ነግዕዝ ስለ ዝነበርና ንኸይድ ስጋብ ድመልእ ኣብታ ቦታ እቲኣ መሬት ጥራይ ክትገድፍያ፣ ክትከዲ ከለኪ ክትወስድዮ። ሕጂ ኣብኡ እታ ፃዕራ ክልተ መዓልቲ ሓሚመ ዝገርመኪ። ሕቖይ ባንደጅ ኣሲረ፣ እቲ ድልየት ርእዮ፣ ንግዕዝ ኢና ዘለና። ካብኡ ሕጂ ንሓሊበት ኢና ንኸይድ። ካብ ቆብሮት ንሓሊበት ክግዕዝ ኣለዎ እቲ ፅዋር። ስጋብ ኣብታ መዕለቢ ዝግበረላ። ስለምንታይ ፀላኢ ደድሕሬና መፂኡ ንብረት መትኒ ህዝባዊ ግንባር ከዓ ኤምዳድ እዩ። ኣፅዋር እንተዘየለ ግንባር ክካየድ ኣይክእልን እዩ። እቲ ዝነበረና ሕጂ ዋላ እዛ ጥይት ካላሽን እንዳፋሕፋሕናያ ኢና ንኸይድ። ኮፍ ንብል ምሽ እንዳፋሕፋሕኪ በቦትኡ እንዳኣታኺ ክትኸዲ። ስለምንታይ ጥይት ንእሽቶ ክትተርፈኪ የብላን። ስለምንታይ ሲእቲ እዩ። ትስንሑ ተሪፉ ሙሉእ ለይቲ ክትስከም ሓዲርካስ ንግሆ ካላሽን ድውልወል ኣለና ወይ ድፍሕፋሕ ኣለና ኢልና ሕፍሕ ኣቢልና ተሰኪምና ኢና ንኸይድ። ሕጂ ንግዕዝ ስለ ዝነበርና ኣብዚ ካብ ፋሕ ንቆብሮኦት፣ ካብ ቆብሮኦት ንሓሊበት እንዳኸድና ኢና ንኸይድ። እቲ ፅዋርና ምሳና እዩ ትኸይድ ማለት እዩ። ስጋብ ሓወልዕ ዝበሃል ቦታ ኣብ ሓሙሽተ ቦታ ፋሕ፣ ቆብሮኦት፣ ሓሊበት፣ ዓራግ። ዓራግ ሕጂ ቁሩብ ትንፋስ ረኺብና። እቲ ግንባር ይኸይድ እዩ ዘሎ፣ ንሱዳን ገፅ እዩ ትኸይድ ዘሎ ኣፅዋርና። ኣብኡ ሕጂ በዚ ሰሜናዊ ምብራቕ ሳሕል ሓንቲ ጨንፈር ገዲፍና ኣብኡ። ስለምንታይ ምዕዳል ተጀሚሩ ማለት እዩ ኣብ ዓራግ። ኣብ ዓራግ ኣዕሪፍና ማለት እዩ። ስለምንታይ ዋላ ሓሙሽተ ሽዱሽተ ወርሒስ ጌርና ትንፋስ ረኺብና። እንዳተጓዓዝና እንዳደኸምና ክንመፅእ ፀኒሕና ኣብ ዓራግ ዝበሃል ቦታ ኮፍ ኢልና ኣዕሪፍና ማለት እዩ። ካብኡ ከዓ ሓፍ ኢልና ኣብ ዓራግ ምዕዳል ገዲፍና ሓወልዕ መሬት ሱዳን እዩ ሓወልዕ። ሱዳን እዩ ሓወልዕ። ኣብኣ እያ እታ መዕለቢትና፣ ካብኡ ኣይቀፀልና። እዚ ኩሉ ፅዋርና ኣብ ውሑስ ቦታ ኣቲና ብድሕሪ እንዳተመለስና ምስቲ ግንባር እንዳኸድካ ኢኻ ትዕድል። ኤምዳድ ሕጂ ብክብደቱ ከመይ እንተልክኒ እቲ ዝራቕ ይሃስየካ እምበር ኣብቲ ቦታ እንድሕር ሃሊኻ ከዓ ክገብር እየ እንተልካ ማህሰይቲ ዝበሃል የብልካን ማለት እዩ መሰረቱ። ፅባሕ ክንወልደሉ ኢና ሕቖና ገለ ዝበሃል ነገር የለን። ኣባቕል ንበሃል ነርና ዋልድ ኤምዳድ እዚአን ኣባቕል እየን እንታይ ዝምድና ክትገብራ ድገርመኪ ዘይወለደትካ ይብልናን። ክልተ ሓደ ወሊድና ኢና። እተን ኣባቕል ንበሃል ነበርና ሲ ኩለንስ ወሊደን እየን። እንታይ እዩ ከምኡ ደግብር ነይሩ ተልኪ ግን እቲ ስራሕ እዩ። ጓል ሶፍት ዓይነት እያ እንድያ ትበሃል። ኣብቲ ንሕና ግን ዓብና ከም ሓፂን እዩ ተለዊጡ። ሓንቲ ክነግረኪ እየ፣ ኣነስ 92 ክወልድ ከለኹ ሲ ኣብ ምንታይ ትሰርሒ ነርኪ ኢሉኒ ሃብተ። ማህፀንክስ ማህፀን ኣይኮነን ጓል ባሕሪ፣ ኣብ ዕንጨይቲ ተለዊጡ። ሰለስተ መዓልትስ ክሓርስ ኢለ ሰለስተ መዓልቲ ኣብዩ ምክፋት ኣብዩ። ሓንቲ ጥራይ ተኸፊታ ትብለኒ። እንታይ ድሓር ሎሚ ከ ኣለኺ ይብለኒ ሃብተ። እወ ኣለኹ። ሎሚ ከ ኣለኺ? እወ። ኣርባዕተ መዓልቲ ማለት እዩ። እንታይ ትሰርሒ ነርኪ ጓል ባሕሪ ኢሉኒ። ይኹዕት ይስከም ኤምዳዴ ይጎይ ከዓ። እሞ ማህፀንሲ ኣርባዕተ መዓልቲ ከይተኸፍተ ኩሉ ነብሰይ ሓቢጡ። ድሓር ብኦፐሬሽን ኣትየ ማለት እዩ። ሓምበሊ ኢልኒ እታ ነገር ከማ። ሕጂ እንታይ ደምፅኦ እዩ እዚ ምስ ተወፋይነት እዩ። ኤምዳድ እንታይ ክትኣትዊ ከለኺ እንታይ እዮም ደስንቑኺ? ፅንዓት፣ ተወፋይነት፣ ሚስጥራውነት። እዚአን ክብሪ ህዝባዊ ግንባር እየን፣ ክብሪ ኤምዳድ እየን ከዓ። እንድሕሪ ሚስጥር ዘይብልኪ፣ እንተ ዘይትውፈዪ ኮንኪ፣ ፅንዓት እንተ ዘይብልኪ ክትስጉሚ ኣይትኽእልን ኢኺ። እዚ ከምዚ እንደምፅኦ ከዓ ኣብ ኩሉ ስራሕ ኣብ ግንባራት ንኸይድ ኣብ ገለ ንኸይድ ኩሉ ዝጎድለና ነገርስ የለን። ከም ደቂ ኣንስትዮ ንድሕሪት ኣይምለሳን እየን ኣዋልድ ኤምዳድ። ኣነ ስለ ጓል ባሕሪ ኢለ ዘይኮንኩ ዝዛረብ፣ ብሙሉእና ኣዋልድ ኤምዳድ ምኩሓት ኢና። የኸዳ ግንባራት እንድሕር ከይደን ዕድለን መስዋእቲ ጥራይ እዩ። ኩሉ ኣባል ኤምዳድ ዕድሉ መስዋእቲ እዩ፣ ኣይምለስን እዩ። ስለምንታይ ህርፋን ኣለኪ ክትዋግኢ፣ ውፉያት እዮም ከዓ በሲልኪ ከዓ ትኸዲ። ካብ ታዕሊም ንኤምዳድ መፁ፣ ካብ ኤምዳድ ንሓይልታት ከዱ። ሕጂ ኩልና እተን ኣዋልድ ንበሃል ወይ እቲ ፊተራሪ ዝበሃል ማዕረ እቲ ዝኸይድ ኣካል ኢኻ ትኸይድ። ዝጎድለካ ነገር የለን። ዋላ 100 ትኹን ዋላ ገለ ትኹን። ኣነስ ይብለኪ እንድየ ዘለኹ ኣዋልድና ክልተ ስከማ፣ ኣነ ከዓ ሰለስተ ነናይ 1500 ሲ ሰለስተ ይስከም። ሕጂ እንድሕር ኣርቢሐዮ ሰብ ዲና ንሕና ኣራዊት ኣይርድኣናን እዩ ነይሩ እቲ ኣካይዳ። ብኸምዚ ከዓ እቲ ውድብ ኣፍሪና ማለት እዩ። ምስዚ ከተዕልኒ ዝፀናሕኪ ሓንቲ ምቅርቲ ሕክያ ነጢርክሊ ቁሩብ ንድሕሪት ምልስ ከብለልኪ እየ። ጓልነትክን ዘጠራጥረሉ እዋን ነይሩ፣ ብፍላይ ኣባኺ ከምዚ ከባቢ 120 ኪሎ ክብደት ዘለዎ ዓበይቲ ሰናዱቕ ኣፅዋር ተሰኪምኪ ትኸዲ፣ ኣብ ገረብ ሓኺርኪ እውን ፈሊፅኪ ዓበይቲ ጨናፍር ተውርድሉ እዋናት ነይሩ። ኣብዚ ኩነት እዚ ደቂ ተባዕትዮ ብኣኺ ተጠራጢሮም ዝወሰድዎ ስጉምቲ ነይሩ? ካባኺ ክንሰምዖ ደሓን። ሕጂ ሓደ ሰላሕታ ወራር እዋ። ድሕሪ ሻድሻይ ወራር ሰላሕተ ወራር ነይሩ። እዋ። ሕጂ ኩሉ እቲ ዝነበረና ኣፅዋር ንግንባር ከይዱ፣ ፀላኢ ድዋዕዋዕ ኣቢልናዮ ማለት እዩ። እዋ። ሻድሻይ ወራር ሲ ኤርትራ ክትጠፍእ እያ ተባሂላስ ተወሊዕና ንሕና እምበሺ። ሕጂ ኣብዚ ፅምኣት ነይርና ናይ ኣፅዋር። ወርሒ 1 84 መጥቃዕቲ ተሰነይ ከድና። እዋ። ኣብ ተሰነይ መጥቃዕቲ ተሰነይ ምስ ከድና ዝገርመኪ ሰለስተ ማኪና ሒዝና ከድና። ምስቲ ዝብለኪ ዝነበርኩ ካብ ክፍልታት ገለ ኣራርዮም ተበጊስና ንመጥቃዕቲ። እዋ። ህዝባዊ ግንባር ሓያል እዩ። ተሰነይ ማእለያ ደይብሉ ኣፅዋር ረኺብና። ማእለያ ደይብሉ ኣፅዋር። ተማሪኹ እዩ። ሒዝናዮ ነቲ ኣፅዋር። እዋ። ህዝባዊ ግንባር ተሓጊሱ ካብኣ ቅድሚኣ ናይ መጥቃዕቲ ናይ ሰሜናዊ ምብራቕ ሳሕል ስለ ዝነበረ እሳ ምስ ኩሉ ሓርጎፅጎፅ ኣይጠዓመትን። ትኽ ኢልና ኣፅዋርና ፅዒንና መሊስና ካብ ተሰነይ እዋ። ብዒላ ዓብደላ ኣቢልና ትኽ ኢልና መርሳ ተኽላ ኢና ንኸይድ። ኣነ ሕጂ ምዕዳል እየ። ትኽ ኢልና ምስ በዓል ገረዝጊሄር ስዉእ ኮነሬል ገረዝጊሄር ሃይለ በዓል ሳልሕ ኩልና መርሳ ተኽላ ኢና ንኸይድ። እዋ። መጥቃዕቲ እዩ ከዓ ናይ መርሳ ተኽላይ ማለት እዩ። ኣብ ጎተ ተታሒዙ ፀኒሕና። ንሕና ሕጂ ከም ኤምዳድ ንዕድል ኣፅዋር ከዓ ነምፅእ። ኣብታ ሃልሃልቲ ሓዊ ክትኣትዉ ስለምንታይ ከይቃፀል ነፈርቲ ከይቃፅልኦ ክትኣልዮ ጥራይ ዘለካ ካብዚ። ትኽ ኢልና መርሳ ተኽላይ ምስ ከድና በዚ ዓድና ከምዚ ዲጋ ኢኻ ትብልዮ። ኩሉ ኣሎ ዝበሃል ኣፅዋር እዚ 130 ፋሉል ግደፍዮ ካልእ ብዓይነት ብምሉኡ እዋ። ከምዚ ኣብ ጋብላ ዓይነት ከምኡ ገይረን እም ኢሉ ፀኒሕና። እዋ። ሕጂ ነዚ ካብዛ ቦታ እዚኣ ክትኣልያ ክትክእል ኣለኪ። ንግሆ ነፈርቲ ብባሕሪ መፅየን ሓመዱ ንላዕሊ ክገብሮ እየን። እዋ። ኩልኻ ኣባል ኤምዳድ ካብ ድሕሪት ዝመፁና ኣባላትና ብምሉእ ከይክትኸደ ኣፅዋር ክምለስ ኣለዎ። እዋ። ክትቃፀለልኪ ይብላን ሓንቲ ኣፅዋር። ሰብ ተሰዊኡ እዩ ደምፃ ዘሎ፣ ህይወቱ ከፊሉ እዩ ደምፃ ዘሎ። ንድሕሪት ሕጂ ነቲ ኣፅዋር ካብኡ ኣምፂእኺ ከምዚ ፀላእሲ ብብረትን ብጥይትን ኢና ንሃርሞ ትብል ጭርሖ። እቲ ጥይት ንድሕሪት ምስ መለስክዮ መሊስኺ ብዓይነት ፈላሊኺ ትብዮም። ትኸዲ ደድሕሪኦም መሊስኪ ትዕድልዮ። እዋ። ኣብዚ ሕጂ ብዙሓት ነይሮም መፂእ ኢሎም ኤምዳድ እዚ ሎሚ ለይቲ ኩሉ ኣጥፊእኹሞ ትሓድሩ። ተልዕልዎ። ተልዕልዎ ካብቲ ቦትኡ። እዋ። ፈልጦ እየን እተን ነፈርቲ ማለት እኳ እዩ። ሕጂ ብምሉእ እዚ ከነውፅኦ ክንክእል ኣለና። ሓይልታት መፂኦምና እንዳ 23 ቦጦሎኒ ተደራቢ ሓይሊ መፂኦምና። መፂኦም ኢኹም። እወ፣ ከመይ ጌርና ከነልዕሎ ማእለያ የብሉን እኳ። ሕጂ ኣብኡ እዮም ንዓይ ሕጂ ኣነ ሸውዓተ ሰብ ኣብ ሓንቲ ማኪና ንምደብ። እዋ። ሕጂ ኣነ ካብቲ ማኪና የራግፍ ነይረ፣ ይፅዕኖም ነይረስ ጓል ባሕሪ ውረዲ ይብለኒ። እዋ። ኮምብላስየኒ ግርማይ ድበሃል። እቶም ሓይልታት ሕጂ መፂኦም ክንዲ ከላእ እዮም ዝኾኑ እቶም ሓይልታት። ግን ነቲ ንሕና ንስከሞ ኣይስከምዎን እዮም። እዋ። ሕጂ ውረድ ምስ በለኒ ኣነ ኮረር ኮረር እንዳበልኩ ይስከም ይስከም። እዚኣ እንታይ እያ ይብሎ። ጓል እያ እዚኣ፣ ጓል ባሕሪ ይብላ ነበረ፣ እዚኣ ጓል ኣይኮነትን። እሶም ሕጂ ምስካም ኣብዮሞ። እዋ። ከቢድዎም። እቲ ነዊሕ እዩ። ንሕና ንፈልጦ ኢና። እቲ ርእሲ በየን ኣሎ፣ እቲ ከብዲ ቡምባ በየን ኣሎ ስለ ንፈልጦ። ሜላ ኣለክን። ሜላ ኣለና። ልክዕ ኣብ ማእከል ገይሮም ድሕሪ ሂቦም ኸ ሓንቲ ኮንክን ትስከሚ ልዕሊ 30 ማኪና ኣብ ሓንቲ ክፍለ ግዜ ክትፅዕን እያ። ኩላታ ኤምዳድሲ ኣብቲ ቁጥር ቁጥር ትድርብዮ ካብዚኣ ኣብዛ ገይት እዚኣ ኣብኡ ትሰድዮ። እዋ። ቁጥቋጥ ትድርብዮ። ስለምንታይ እታ ቦታ እዚኣ ጥራያ ጥራይ ክትፀንሕ ኣለዋ። ሕጂ እዋ። ወዲ ምስካም ኣብይዎ ዘልሓጥሓጥ እንደበለ እዚኣ እኳ ትስከሞ ዘላ እዚኣ ደኣ ወዲ እንድያ ጓል እንድያ ኢሉ በዛ የማነይቲ ጡበይ የብለኒ። ኣነ ከዓ ከምዚ ገይረ ጫዕ የብሎ። እዋ። እንታይ ኮንካ ኢሉ። እዋ። ጓል ዲኺ ወዲ ኢና ክነረጋግፅ እዋ፣ ደሊና። ጡብ ተልይዋ ጓል። ሕጂ ከምኡ እዩ ይብለኒ። እዋ። እዋ። ኣነ ኤምዳድ ደፍርየኒ እንዴ ስራሕ ጥራይ። እዚአን ሓጉዝና ክወፅእ፣ እዚ ክወፅእ ኣለዎ። ብጀካ መልመላታን ሓርጭን ገዲፍና ኣብኡ ዝነበረ እዋ። ብምሉእ እቲ ኤምዳድ ኣውፂና። ብምሉእና። ሕጂ ንሶም ክልተ ሰብ ዝስከሙ፣ ኣነ እዛ ሓንቲ ጓል ባሕሪ እቲ ማልማላታ ንባዕሉ እኮ መሻርፍኩም ክኸውን ይኽእል እዩ። ስለምንታይ ድዩ ወፃኹሞ? ኣየድልየናን እዩ ንሱ ንዓና፣ ንሱ ንቁጠባ እዩ ድምልከት። እዋ። ንሕና ኣነ ኤምዳድ እንድየ እዋ። ጥራይ ጥይት ከላሽን ሓላፊና ዘስውእ ባፅዕ ዝተሰውአ መራህ ጥይት እንድሕር ርእዩ ዋላ መዓት ጠያይት ከሎ ኣልዒሉ ኣብ ጅቡ እዩ ዝገብራ። ኣብ ከምዚ መስዋእትን መውጋእትን የጋጥም ዶ? ምኽንያቱ ኣብ ቃታ ተዓንቂሩ ዝፀንሐ ክፀንሕ ይኽእል፣ ሰንኮፍ ክፀንሕ ይኽእል። ብዓብኡ እውን ኣፅዋር እዩ፣ ተተኳሲ ኣሎ፣ ቦምብ ኣሎ። ከምዚ ከመይ ትብድህዎ ነይርኩም? ልዕሊ 60 ዝኾኑ ኣባላትና ብናህና ተሰዊኦም። ብገርመኪ ብኤምዳድ ኣብታ ቦታና። ስለምንታይ ተሰዊኦም እንተኢልኪ ምሽ ንሓይልታት ኢኻ ትብል ንስኻ። እዋ። ግን ዕሙር ይፀንሓኪ። ኣብ ቃታ ዓሚረንኦ ይፀንሓ። ቡምባ ምስ ፊዙ ትርስርስዮ። ንኣብነት ሕጂ ኣነ እዚኣ ወግእ ሕድሕድ ኢልካ እኳ ክትዛረባ ኣይትኽእልን ኢኻ፣ ግን ኣብኡ 81 ባርካ ብሓንሳእ 17 ዝኾኑ ኣባላትና ጠፊኦም። ሃንደሳ ንሕና። ኣብ ኤምዳድ? ኣብ ኤምዳድ። ሕጂ እታ ቡምባ እንታይ እያ ኮይና? ተረስሪሳ ምስ ፊዛ ዕምርቲ ከላሲ ምስቲ ክስታይ ተረስሪሱ። ረዲእኽኒ? እወ። ኩሉ ድሓን ኣሎ ኢሉ። ሕጂ እንታይ ኢና ንገብር ንሕና? እቲ ዕሙር በይኑ ኢና ንፈልዮ ከም ኤምዳድ። እቲ ፊዝ በይኑ ክትፈትውዮ፣ ርእሲ እያ እታ ፊዝ። እወ። በይና ክትፈልያ። ሕጂ እሳ ግን ምስታ ሃታ ሃታ ዝነበረት ትፅዋር ምስ ማኪና ፅዒኖማ ኣብኣ ፀኒሓ ኩላ ተፈንጂራ ማኪናኣን ሰብናን ለኪምሃልና ማለት እዩ። ኣብዚ ተጥፍእዮ ሰብ ከቢድ ክሳራ እዩ። ሓላፊ እዩ። ድሓር ከዓ ኣብዚ ንሕና ሕጂ ንኣብነት 60 ሚሊ ሜትር ሲ ክንዲ እዚኣ እንድያ ትኸውን። እወ። ኣብ ክልተ ክፍለ ግዜ ኣባላትና ኣጥፊኣሃልና ኣላ እዚኣ። መን እዩ ድፍትና እንተልካ ከዓ ሃንደራ ኢሉ ትኽስከም ዝፀንሐ ኣባል ኣይኮነን። እቲ ኣሎ ዝበሃል ሓላፊ እዩ ድጠፍኣካ ኣብ ከምዚ። እወ፣ እቲ ወሳኒ ሰብ። እቲ እሱ እዩ ድፍትና። ኣነሲ ፍልጠት ከማን የብለይን እንዶ። እወ። ግን እቶም ኣለዉ ዝበሃሉ ሓለፍትና እዮም ኣብዚኣ ዝጠፍኡና። ወዲ በይን ዝበሃል ኣነ ካብ ሓንጎለይ ኣይተደለይን። የማነ በይን መራሒ መስርዕ እዩ። ሳሳይ ርእሱ ወሲዳቶ ሰሙን ዝኸውን መግቢ ኣቢና ንሕና መጀመርያና እዩ ከዓ ኣብ ኤምዳሲ ዳርጋ ሓደስቲ ኢና ማለት እዩ። እወ። ኣለዉ ዝበሃሉ እሞ ኣምሓራ ክቀትልዎም ኣለዎም፣ ኣምሓራ ክትቀትላ ኣለካ ወይ ክትቀትለካ ወይ ክትቀትላ እምበር ኣብ ኤምዳድ ኣብ ከምዚ ዳንጀር እዋን ኣባላትካ ክትውፊ ኣይትኽእልን ኢኻ። ጠዋልድ ሰለስተ ድየን ገለ ተሰዊአን ኣና ትማል ክሓስበን ጀሚረ ግን ምርሳዕ ስለ ዝመፀ ሓንቲ ኣብ መስርዐ ዝነበረት ወዲ ወዶ ወዲ እወ። መብራት ትበሃል፣ ኣስቴር ትበሃል፣ ናፅነት፣ ሓንቲ ዓድረ እንዳስራሕና ከለና እዚአን ሕጂ ኣብ ገዛና ዝተሰውኣ ኣባላትና እየን። ሕጂ ኣይትፈልጥን ኢኺ ይስ እንዶ። ሕጂ ስለምንታይ ሕጂ ኣነ ከቲተ ሻድሻይ ወራርቲ ሓንጢያ ክትከይድ ኣብ ኪዳን ኣምሓራይ ክትቀትል። እወ። ከቲትና ድሕሪ 7 ወርሒ ኩነታት ሻድሻይ ወራር ፈሺሉ ቦታይ ተመሊሰ። ህዝባዊ ግንባር ከዓ ተመለስ ኢሉ ክትምለስ ኪድ ተለካ ትኸይድ። እቲ ትእዛዝ ትእዛዝ መትከል እዩ። ትእዛዝ ትእዛዝ እያ። ሕጂ ኣብ ከምዚ ከቢድ እዋን ኤምዳድ ትስዋእ ኢኻ ማለት እዩ። ትስዋእ ፍንጀረካ፣ ኣፅዋር ፍንጀረካ፣ ካልእ ወላ ሓንቲ ክትከውን ስራሕ ናይ ሃንደሳ እውን ተመሳሳሊ። ሃንደሳ ከዓ ዝኸፍአ ናይ ሃንደሳ። ዝኸፍአ። ሃንደሳን ኤምዳድ ንብሓደ ኢና ንኸይድ። ዋላ ኩሉ ጉዕዞና ብሓደ እዩ። ኤምዳድ TNT ኣብ ኤምዳድ ኮፍ ኣብልዎ፣ ካልእ ቡምባታት ኣብ ኤምዳድ ኮፍ ኣብልዎ፣ ንሕና ንዕቅበሎም፣ ኣብ ደድልዮም ከዓ ይወስድዎ። መስዋእቲ ከዓ ሕጂ እዛ ናይ ባርካ መዓት ሓለፍትና ናቶም እዮም ተሰዊኦም ምሳና። እዞም ኤምዳድን ከባቢ 60 ዝበልክዮም። እወ፣ 17። እቲ 60 ኩሉ እዩ ናና። እወ፣ እወ። ብሓፈሻ እዩ፣ በጠቓላሊ። ብሓንሳብ፣ እታ ብሓንቲ ማኪና ዝጠፍኡ ግን ሃንደሳን ኤምዳድን እዮም። ሕጂ ኣብዚ ገና ሓሲኻ ትመፅእ። ዋላ ኣስመራ ምስ ኣተና፣ እታ ዝመረረት ኣስመራ ምስ ኣተኻ፣ ኣብዛ ቃኘው ኣርባዕተ ኣባላትና ተሰዊኦምና። ከመይ ደኣ ኣምሰሉ ተመልሚሎም ዝመፁ? 40 ሚሊ ሜተር ይፍትንዎ ነይሮም። ኣበይዎም? ስለ ዝኣበየ ገለ ክገብሩ ፋሕ፣ ከመይ ደኣ ኣምሰሉ ሓለፍቲ ኣብዚኣ ተሰዊኦምና። ስድርኦም ሪኦም። ድሕሪ ናፅነት እዩ እዚ። ድሕሪ ናፅነት ኣብዛ ቃኘው እንድየ ዝብለኪ ዘለኹ። በዓል ሓጎስ፣ ንኣሽቱ በዓል ጀማል፣ ቆልዑ መሳኪን፣ ንኣሽቱ ደፍረናዮም ቀያሕቲ ዕምባባ ኣብዚኣ ተፈሪዳ። ሽዑ ክስተይ ኣይነበረን፣ ኣገልግሎት ኣይነበረን። እወ። መጀመርያ ቅድሚ 94 እዩ ማለት እዩ። እዚ ኤምዳድ ንነብሱ ሓይልታት እንዲ ዳንጀር እዩ ከዓ። ተጠንቂቕኪ ድሕነት ኢኺ ትመሃሪ። መጀመርያ ኤምዳድ ድሕነት ሓንቲ ቡምባ እንታይ ትገብርያ? ክትኣትዊ ከለኺ ብድሕነት ተማሂርኪ ኢኺ ናብ ኤምዳድ ትኣትውዮ። ኣስተምህሮ ህቡኺዮም። እቲ ድሕነት ከዓ ክትሕልውሉ ክትክእል ኣለኪ። ዋላ ስጋዕ ሕጂ እንዲ ፍንጀር፣ ስጋዕ ሕጂ ፍንጀር እኮ እኳ እዩ። ናይ ግድን ኢኻ ክፍንጀር። ኣብዚ ከምዚ ፀገም ዘየጓነፎ ነገር ስለ ዘየለ ዋላ ስቲል ስጋዕ ሕጂ ፀገም የጓንፈና እዩ ማለት እዩ። ብዙሕ ደሓን ሓንሳእ ዘይደሓን ኣሎ። ሕራይ፣ ኣብ ኩነታት ማርሳ ተኽላይ፣ ሕጂ ቅድሚ ሰላሕታ ወራር፣ ቅድሚ ምምፀኢ ቀደም ተኸተል ክኾነለይ ኢለ። ጓል ባሕሪ ብዓባያ ማይ ባሕሪ ምስትምቓር ስኢና ነይራ። ከመይ እያ እዛ ኩነታት? እሰንያ፣ ኣነ ሕጂ ኢለኪ ምሽ? እዋ። ሕጂ ሓሶት ኣይሕንኒ፣ እዋ። ኣይፈልጥን እየ። እዋ። ባሕሪ ጨው ድዩ? እዋ። ማይ ድዩ? ኣይፈልጥን እየ። እታ ኩነታት ማርሳ ተኽላይ ሙሉእ ለይቲ ክንስከም ሓዲርና። እዋ። ኣሕመድ ኢና ንመስል፣ ካብዛ ጉድጓድ ድፍሓረ ሰብ እዩ ዝመስል፣ ሰብ ኣይትመስልን ኢኻ። ሕጂ እቲ ሓላፊና እንታይ ይብለና? ኣዋልድ በዚ ተሓፀባ፣ ኣብቲ ባሕሪ እኳ እዩ። ከምዚ ዓብዪ ማይ ረኺብኪ ክትብሊ እዋ። ካልእ ኣይመስለካን እዩ። በዚ ተሓፀባ እስኽን ኣወዳት በዚ ተሓፀቡ ተባሂልና ንኸይድ። እዋ። ሕጂ ኣነ ምስቲ ፀሚእናዮ ዝሓደርና። ድሓር ካበይና ተበጊስና? እዚ ኩሉ ኣጉዕት፣ እዚ ኩሉ ሓሊፍናዮ ኢና፣ ኣብ ማከን ገሌና ኣብ ታንኪ ተፃዒንና ኢና ኣብታ ቦታ በፂሕና። እዋ። ሙሉእ ለይቲ ከዓ ክነራግፍ ኢና ሓዲርና። ሕጂ ሰብ ኣይትመስልን ኢኻ። ጥራይ ኣብኡ ንፀባ ዝተመደቡ ኣባላት ኣለዉ። ፀባ የስትዩኺ፣ እንዳ ተሰከምኪ ኢኺ ፀባ ትሰቲ። እዋ። ኣብ ሕቖኺ ሳንዱቅ ከሎ ትስከሚ። ሕጂ ኣብቲ ማይ እቱ ምስ በልና ኣነ ከዓ ሓቂቕ መሲልለይ ኢለ ነዚ ማይ ከምዚ ገይረ ሕፍን ቢለ ሰትየ። ጨው ምስ ኮነ ኣኽ ደቂ ከልቢ እዚአን እንዳ ጨው እንድየን መሊኦን ከይደን። ኣምሓራይን ጨው ከእትዋሉ። ንዐን ዲና ሰጒምናዮም ብኡ። ባሕሪ ሙሉእ ጨው ክቕይሮ ጨው ኣእትየን። እቲ ርእሲ እኳ እዩ ሕጂ ምስቲ ክስታይ ኣይትዛረብን ኢኻ። ጓል ባሕሪ ጠፊእኺ ኢለኒ ሕጂ ተኽለ ሃይለ ኣሎ። ነዚ ኣፈይ ከምዚኣ ገይራ ዓቢስኒ። ፋሕ ትብለኪ እያ። ፋሕ ኢላትኒ። ጓል ባሕሪ ከምዚ ገይራ ጓል ባሕሪ ሕጂ ነ ጥልዕ ኢለዋ ባሕሪ ምዃኑ ጨው ኣይፈልጥን እየ እኮ ኣነ። ኣይፈለጥኩም ከዓ። ሕጂ እንዴት ጥዕሞ ዘሎ። ሕጂ ጨው ማይ ሓቂቕ ኢለ እየ እምበር ጨው መሲልኒ ይኮንኩን ዋላ ክንኣቱ ከለና ሲ ሓደ ኣሎ ሕጂ ደ የለ ብዚ ቦታና እቲ ዓፍራ ናይቲ ባሕሪ ሲ ንማርሳ ተክላይ ክንኣቱ ከለና ፕላንኪና ተሰቒልና ሸንሸይ ርእሰይ ደገለ እንዳኸድና ከለናስ ዓፍ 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 ዝብሎ እቲ ናይቲ ባሕሪ ማዕበል እኳ እዩ። ኣታ ሳልሕ ኢለ ከተማ እንዲ ደኣ እዚ ሕጂ ዘይምፍላጥ ረ እሞ መረባዓት መሲልኒ እንዲ እዚ ክስታይ እኳ እቲ ማይ ብማዕዶ ምስ ረኣኹሞ እዩ እዚ። ምስ ማስተተለን ዓፍራ ከምዚ ዝበለ እዚ ዕምባባ ዝመስል ከተማ እንዲ እወ ከተማ ኢና ናይ ተሪአ ቁጥሪ እዩ ተሪኻ ማይ ከተማ ይብሉ ገለ ቆጠቁጥ ጥራይ መደቀሲ ናይተን ኣምሓራ ከዓ ነናእሽቱ ኣጉዶ ገዛ ኢለ እዚ ዓፍራ ድዩ ሽዑስ ምስ ተረዳእናዮ እንደና ድሓረ ምጥዓም ኣቲና ደቂ ከልቢ እዚአን እንዳ ጨው ኣእቲና ንኸይደን ባሕርና እንድየን ከይደን ኢለየን ብጣዕሚ እዮም ኣባላትና ተገሪሞም ሽዑ ዋይ ጓል ባሕሪ ኣነ እኮ ጓል ባሕሪ ትበሃል ሰሜናዊ ባሕሪ ደኣ እምበር ቀይሕ ባሕሪ ኣይኮንኩን ዓብየ ፈለጥክዎ ሽዑ ኢለ እታ ነገር ልውጥ ኣቢለ። እንኳዕ ጥራይ ጓል ባሕሪ ኮይነ ኣተኹ። ሕራይ ምስቲ መስተንክራዊ ዝኾነ ቃልስኹም መዓት ጠጥዑሙ ዳእላታት እዩ ዘለኩም። መጀመርታ እትው ምስ በልክን ጽልኣት ነይርዎም እቶም ደቂ ተባዕትዮ፣ ንስኻትክን ከዓ ዳርጋ ብጎነፂ ኢኽን ኣቲኽን። ሕራይ ካፕተን ንግስቲ ቀለታ ጓል ባሕሪ፣ ጎኒ ጎኒ እቲ መስተንክራዊ ዝኾነ ቃልስታትኩም ተጋደልቲ መዓት ዳእላታት እዩ ዘለኩም ኣብ ነፍሲ ወከፍ ጉዕዞኹም። ኣብቲ ኣብ መጀመርያ ዕላልና ዋሕዚ ዕላልኪ ንኸይኮልፍ ኢለ እምበር ሓንቲ ዓባይ እታ ሽሙ ረሲዕክለይ ነይርኪ፣ ጽልኣት ነይርዎም እቶም ደቂ ተባዕትዮ። ናይ መጀመርያ ኣዋልድ ኤምዳድ መጺኽንኦም ዋላ ክትሕግዝኦም ደኣ ኹና እምበረ ምስቲ ዝነበረ ሃዋህው ከምቲ ዝበልክዮ ምስ ባህሪ ተቓሊሶም ዳርጋ ጥርሖም እዮም ነይሮም። ክረኣዩ ኣይደልዩን እዮም፣ ክትከዳሎም እየን ዝደልያ ነይረን። ኣብዚ ኩነት እዚ ደጋጠመትክን ነይራ ንዓኽን? ሕጂ ንሕና ቀዳማይ ዙርያ እንዲና 78 ከዓ ካልኣይ ዙርያ መፂአናና ደቂ ኣንስትዮ ማለት እዩ። ሕጂ ንዐን ንሕና ሞዴል ናተን ኢና፣ ኣብነት ኢና ማለት እዩ። 12 ሕጂ እዚኣ ሰሚራ ትበሃል ኦፐሬተር እያ ናህና ንእሽቶ ወዲ ዓሊ ዝበሃል ከዓ ነይሩ። ሕጂ እቲ 40 ጎራሽ ንፋስ ክኣትዉ ምእንታን እዞም ብፆትና። ሕጂ ኣብ ላዕሊ ኮይንክሲ ትርእዮም ኩሉ ኢኺ ትርኢ። ሕጂ ሪኣቶ እንድያ ምስ ርእየቶስ ግንን ኢላ መስለኒ። ኣንቲ ሰሚራ ሕቼ ኣጉሕተይ ከናሓክዮ ርኢኽኒ ሕጂ ትብላ ደሎ ብትግረ ገናሕክዮ ኣላ ኣጉሕተይ እቲ ሰሚራ ሕቼ እንታይ ገኒሕክዮ ኢልወ ገናሕክዎ ርእየካ። ርእየካዮ። ስጋዕ ሕጂ ናስሕቕ። ኣማራፂ የብልካን። የለን። ከመይ ተወሃሂድኩም ደሓር? ቀልጢፍና ኢና ኣቲና ንሕና። ውሕዳት ኣዋልድ ኮይነንኦም ከዓ ክመፃ ድሓር መዓት ኢና ተወሃሂድና። ዝምድና ክንገብር ገለ ኩሉ ነገር። ሕጂ ቀልጢፍና ንሕና ኣብቲ ክስታዮም ኣቲና ኣብ ዝኾነ ነገር ኣይትደክምን እያ ጓል ኣንስተይቲ ከዓ። ሓደ ካብቲ ምእመን ወዲ ተባዕታይ ምስኡ ክትስከም ሓዲርክሲ ኣብ ክሽነ ቀዲምክዮ ፀኒሕኪ መግቢ ተዳልውሉ፣ ፀባ ትብፅብፂ፣ ሻሂ ተፍልሒ፣ እንጀራ ትገብሪ፣ ኣይትደኽምን ኢኺ። እግሪ ጉዕዞ 5 6 ሰዓት መንገዲ ከየድኪ ድቕድመኪ የለን። ቀዲምኪ ኢኺ ኣብ ክሽነ ትፀንሒ ንስኺ። ሕጂ እዚ ቀልጢፉ ነቲ ኩነት እንታይ ገይርዎ ማለት እዩ? ለዊጥዎ ነቶም ደቂ ተባዕትዮ ምሳና። ካልእ ከዓ ድሓር ብዙሓት መፂአናና። ክንኣቱ ከለና ከማን ብዙሓት ደቂ ኣንስትዮ ኣተውና። 102 ዲና 100 ገለን ኢና ኣቲና። ግን ኣብ ዝኾነ ምምዳብ ይመፁ ነይሮም ማለት እዩ። ድሓር ምስቲ ዓበይቲ ምዃኖም ዝምድና እንድሕር ደሊኺ ከዓ እቶም ንኣሽቱ ጥራይ እዮም ዝቕድምዎም ነይሮም ኣብዚ ህዝባዊ ግንባር። ጎነፅ ከዓ ኣሎ እዚ። ከም በዓል ሳሚ ስቱኽ ስቱኽ ኢሎም እቶም ዓበይቲ ሕጂ ክምህሩ ከረድኡ ደኣ እምበር ቀልጢፎም እቲ ዝምድና ኣይረኽብዎን ነይሮም። ንኣብነት እዚ ሓላፊና ኣብ ባፅዕ ዝተሰውአ የማነ ኣጉባዝ በዚሖም። እቲ ዝምድና ከዓ እተን ዝመፃ ከዓ ንቡግ የብልዎን ቀልጢፎም። ኣይትሰርሕን ኢኺ ከዓ። ስለምንታይ ኣፍቂዱ እንዲ እቲ መንግስቲ ስለ ደፍቀደ ክትሕዝ ኣለካ። ኣነሲ ኣይተጋደልኩን እንተበልኩ ክትኣምኒ ዶ? ወይ እዛ እቲ ገድሊ ስጋዕ ሕጂ ኣለኽዎ እምበር ኣብ 3 ዓመተይሲ ካብቲ ሕቶን ወዲ ሕቶን ክእለ ምእታን ዝምድና ገይረ። መዓስ ዓመተ ምህረት ተዛሚድኪ? 3 ዓመት እየ ተጋዲለ እንድየ ዝብለኪ ዘለኩ። ካብ 77 ሲ እዋ። 80 ዝተመርዐየ ኣለኹ እኳ። 3 ዓመት ተጋዲለ። ኣጸሊሎም ኸ እዮም። ኩሉ ዝምድና ይድሕተካ። ስለምንታይ እዋ። ውሑዳት እዮም እቶም፣ እተን ኣዋልድ ውሑዳት እዮም። እዋ። እቶም ኣወዳት ከኣ ኩሎም ኣለዉ ማለት እዩ። ዓበይቲ እዮም። ሓደ እዋ። ልዕሊ ምዕባይ ጥራይ ዘይኮነ ከኣ እቲ ስራሕ ኣጉባዝ እዮም። መንግስቲ ከኣ ኣፍቂዱ ኣሎ፣ ህዝባዊ ግንባር ኣፍቂዱ ኣሎ እቲ እዋ። ሃገር። ሕጂ እቲ ዝምድና ኩሉ እዩ ድሓተኪ። ሓደ ሓተኪ፣ ሓደ ሓተኪ። ሕጂ ነዚኣ ውስድ ኣቢልክያ ክትድቅስ ኣለካ። ሓንቲ መስሓቅ ክነግረኪ ኣነ። እዋ። ካብዚ ስል ንዓራርብ ከይድና ባህላዊ ቅነ ገለ ኢሎምናስ እዋ። ኣነ ሕጂ ረሻሽ ሒዝና ጸረ ነፈርቲ ከይደ ኣነ ሕጂ። ሕራይ። ኣነ ሕጂ ከምዚ ጽቡቕ ዕላል ካብኣ እያ ንድሕሪት ትመልሳ ነታ ጉዳይ። እዋ። ደቂ ኮርሰ ይረክብ እሞ እሰን ኩለን ዝምድና ኣይገበራን። እዋ። ኣነ ግን ድሮስ ተመርዕየ ኣለኹ ማለት እኮ እዩ። እዋ። ከይደ ሕጂ ደኣ ሓንቲ ነይራ ሰዊኣ ከማን ኣልጋነሽ። እዛ እንዳ ኣጊ ትብል እንዳ መዋእል ህጻናት እንዳ ኣጊ እዋ። ጓል መስርዐ እያ ነይራ ሽዑ ኣብ ብሌቓ። እዋ። ሕጂ ንሳ እንታይ ትብለኒ ትዕለኒ እንድያ፣ ኣነ ብስራሕ እየ ከይደ ዘለኹ ረሻሽ እዋ። እየ። ጓል ባሕሪ ትብለኒ ዝምድና ጀሚርኪ? እዋ ተመርዒኺ ከማን? ዓውዲ ክመጺኺ በለኒ ኣርግፈለይ። እዋ። ነውሪ እዩ ካብኡ ነብሰ ፍትወት እዩ ዝስምዕ። ሕጂ እወ ከምዚ ክትሃድም ዝደለኻ እንድዩ ዝመስል ግን እወ። ኣነ ሕጂ ካብቲ እቲ ኩነታት ናይ እምዳት ይብለኪ እንድየ ዘሎ ኣብ ሓደ መዓልቲ ክልተ ዝሓቱኻ እንድሕሪ ኮይኖም እቲ ንዓኻ ዝመስል ሕዝ ኣቢልካ ክትጽጋዕ ጥራይ ዘለካ እሱ እወ። ስጉምቲ ወሲደ። ሽዑ ከምኡ ምስ በልኩ ኣርግፍ ምስ ኣበለህለይ ነተን ካልኦት ዝሓታኒ ነበረ እወ ዝምድና እያ ገይረ ልውጥ ኣቢለያ። እወ። ኣይነበርኩን ስለምንታይ እስኽስ ክትጋገሊ እምበር ክትምርዓዊ ዲኺ ደኣ መጺኺ ኢላኒ። ክምርዖ ደይኮንኩ ክመጽእ እየ ግን እቲ ናይ ቦታና እንድሕር ነጊረኪ ሓቂ ኢኺ ክትብልኒ ሕጂ ስራሕና ጥራይ ንግበር ኢለ ንዓ ዕጽው ኣቢለያ። እወ። ድሓር ድሕሪኡ ደድሓተታኒ ዝምድና ኣለኒ ግን ኣይተመርዓኩን ኢለ በቃ ልውጥ ኣቢለያ። ስለምንታይ ከምዚ ሕፍረት ተሰሚዓትኒ። ኣነስ ድሕሪ 12 ዓመት እየ ወሊደ። ተረዲእኺ? ተጋዲለ እየ ሓሊፈዮ ኩሉ ወዲ ዝገብሮስ ገይረ እየ። እወ። 80 ዕለት 10 ወርሒ 5 ተመሪዐ ምሽ? እወ። 92 ዕለት 16 ተዓንተበይ ድዕለልኩኺ። እወ። ካብቲ መሪር ክስታይ እቲ ጉዕዞ ኣብ ኣስመራ እየ ወሊደ ኣነ ትምክሕቲ ከዓ ነይርኒ። 12 ዓመት ውላድ ጠጠው ኣቢልኪ ኢኺ ኣብ ዝምድና ከለኺ ምርዓው ልክ እንደ ትምስ። ደለኹ፣ እወ፣ 80 ተመርዕየ ሲ እወ። 92 ኣብታ ተመርዓኹላ ወርሒ 5 16 ኣብኣ በኹሪ ጓለይ ኣስቴር ተበኪረ ማለት እዩ። መጀመርታ ኤምዳድ ክትኣትዊ ከለኺ ጓል ክንደይ ዓመት ነይርኪ? 15። ትሕቲ ዕድመ ኢኺ? ንእሽቶ እንደ፣ እወ፣ ጓል 15። ጓል 18 ዓመት ከዓ ተዛሚድኪ ኣለኺ። እወ። ከመይ ጌርኪ ትስከምዮ ነይርኪ? ይስከሞ፣ እዚ ኩሉ ጓል 15 ዓመት ሲ? ድልየት እንዲ። 7 ዓመት ኣነ ሓፂን ኣብ ማህፀነይ ኣእትየ እየ ተጋዲለ። ሉፕ ትበሃል። መከላኸሊ። መከላኸሊ። እወ። ስለምንታይ? ዕላማይ ካብቲ ሕቶ ክእለ ደኣ እምበር ቀልጢፈ ክወልድ ዕላማ ይብለይን። እወ። ሓደ ሓኪም ተማሂረ፣ 86 ከዓ መራሒት መስርዕ ኮይነ ክቕፅል ጥራይ ደለኒ። ምስ ድልየትን ሓላፍነት ደይኮነሲ ሰብ እንድሕር ትመርሕ ኮንካሲ ወሊድካ ክትእል ኣይትደልን ኢኻ። ክትከይድ ጥራይ ደለካ ምስቲ መንገዲ ምስቲ ጉዕዞ። ከምኡ እወ። እንዳልኩ ነዚኣ ሕጂ ምሳይ ነይሩ መድሃኔ፣ እዚ በዓል ቤተይ መድሃኔ ደባስ። እወ። ምሳይ ስለ ዝነበረ ኣባል ኤምዳድ እዩ ነይሩ። እወ። እወ። ኣነ ወለድ ኣይደልን እየ፣ ክጋደል ጥራይ ደለኒ ኢለ ይደራረበኒ ከዓ ርእይ እንዶ። ሕጂ ሕራይ ኢለኒ፣ ፍቓደኛ ኢኻ እሱ ሕራይ ኢለኒ። ሕራይ ኢለኒ ንቕፅል ማለት እዩ። ካብኡ ኣክንዲ ቀጻሊ መጋረጫዊ ነጥቢ ተምጽእ ዝምድና ከዓ ስለ ዝገበርካ ሉፕ ደይገብር ኣነ ኢለ። ሕራይ ግበር ከይትህሰይ እምበር። ሕጂ ምሰከም ክህሰ ምዃነ ይርድኣኒ እዩ፣ ሓፂን እያ። እታ 7 ዓመት ምስ ገበርኩ ኣነ ሓንቲ ለውጢ ትበሃል የብለይን፣ ዝገርመኪ። ፐሬድ ብርትዓካ እወ። ምናልባት ምትንኻፋት ስለ ዘለዎ እምበር እወ። ኣብቲ ናተይ ንድሕሪት ክምለስ ኢለ ኣይሓሰብኩን። ትም ኢለ ይቕፅል ጉዕዞይ። እወ። ንኸይድ ኣብ ኩሉ ማለት እዩ። ብድሕሪኡ መድሃኔ ንሓይልታት ኸይድ ስታፍ ክፍለ ሰራዊት 70 ኮይኑ ምስ ከደ እወ። እታ ሉፕ ንዓና ይነውፃያ ተባሂልና ከይደ ይውፃእ። ሕራይ። ሰብኣይ የለን ሕጂ። እወ። ዋላ ሓንቲ ዘሰክፈኒ ነገር የብለይን። እወ። ኣብ ጥንሲ ኣይኣቱን እየ። እወ። ወዲአ ኣለኹ። እታ 7 ዓመት ድሕሪኡ ሓፂን ይውፃእ። እወ። ብድሕሪኡ ኩነታት ናይ ባፅዕ ክወልድ ደልየ እቲ ድልየት መፂኒ። ማህረምቲ ተጓኒፍኒ ምስ ገለ መፂኡ። ማህረምቲ ሕጂ ርእሲ ኣበይ መዓስ ይጋጥም ኣብዚኣ ነይሩ? ሕጂ እዚ ኣብ ገዛና እያ ተሃሪመ። እወ። እቲ ሕቆይ ኣብ ገዛና እያ ተሃሪመ። እቲ ኣብ ዝገርመኪ። ኤምዳድ ኢኺ ተሃሪምኪ? ኣብ ኤምዳድ ምስቶም ዓንተቦ ከይዶም ንብሎም ነበርና። እወ። ኩሉ ህሩም እዩ ኤምዳድ። ኩሉ ሒቁ ደይተሃርመ የብልናን። ሒዝኪ ክትወድቂ ወዲቕኪ ተሲእኺ ከዓ ናብኡ ክትምለሲ። እወ። ሕጂ እቲኣ ናይ መድሃኔ ምስ ከደ እወ። ኣነ ከዓ እታ ሉፕ ኣውፂአ። ኣብቲ ጉዕዞ ኣይፀገመትንን ማለት እዩ። ካልእ እቲ ናይ ካልኣይቲ ጥበይ ከምፅኣልኪ እወ። 86 እዩ። ሕጂ ኤምዳድ ገዛ ይስራሕ ነይሩ። እወ። ጓል ባሕሪ መራሒት መስርዐ 42 ሰባት ሒዝና በርሀ ባጅጎ ዝበሃል ሕጂ ከማን ኣሎ። ንኸይድ ባቆስ፣ ባቆስ ቤት ትምህርቲ ካድር እዩ። እወ። ካድር ከዓ ይመሃሩ ነይሮም ሽዑ ከባቢ 1000 ይኾኑ ገለ። ቀልጢፍና ነዚኦም ኣርኪብና ከውርዱልና ኣለዎም ካብቲ ጎቦ ናይ ባቆስ ፅሕዲ እዩ። እወ። ሕጂ ኣነ መራሒት መስርዐ ሳንጣ ከዓ ኣለኒ ምስ ሓኪም እየ ከዓ ሳንጣይ ሒዘ ሓንቲ ጓል ኣነ ጥራይ ጓል ኣዋልድ ኣይከዳን እየን ኣብኡ። ስለምንታይ ሓደ ብርቱዕ እዩ እቲ ስራሕ። ደቂ ተባዕትዮ ጥራይ እዮም ክኸድዎ ዘለዉ። ኮምፕረሰር ኢኺ ትቆርፂ ገረብ ብከምዚ ኢልኪ ክትቆርፂ ኣይትኽእልን ኢኺ። ማሽን ስለምንታይ ድዩ እዚ ኮምፕረሰር? እወ፣ ኮምፕረሰር ሕራይ። ማሽን። እወ። ከምዚ ካራ እንድያ እወ። ሸረረር ኣቢላ ኣውድቕ፣ ሸረር ኣቢላ ኣውድቕ። ነዚ ፅንፅል ኣቢልና ከዓ ንሕና እቶም ቤት ትምህርቲ ካድር ዘለዉ ናይ ንጎ ተማሂሮም ምሸት ከዓ ንምንታይ የውርድዎ? ነቲ ፅሕዲ ንታሕቲ የውርድዎ እሞ ማካይን መፅየን ናህና ንዒታራ ይወስድኦ። ኣብ ከምዚ ሕጂ እንዳሰራሕኩ ከለኹ ኣብቲ ገረብ ኣብኡ ኮይነ ኣብቲ ገረብ ኣብዚ ተሰቒለስ ላዕሊ ሓኺርኪ። ኮምፕረሰር ገይረ ይቆርፅ። እወ። እንዳቆረፅኩ ከለኹ ሕጂ በዛ ስረይ ቁምጣ ስረያ ከምዚኣ ገይራ ምንጭት ተብለኒ ጥራይ ስረ። ጨንፈር ድያ? ጨንፈር እወ። ሒዛትኒ፣ ካብ ጨንፈር ሒዛትኒ ትወድቕ ትበጅለኒ ከዓ ወዲቐ እንድያ። እወ። ብጅል ተብለኒ ነቲ ኣብ ነብሰይ ዘይኮነ እቲ ስረ ባዕ ተብሎ። እወ። መርፍእ የብለይ፣ ወላ ሓንቲ የብለይ። ዕርቃን ከ ኣሎ? ዕርቃን ቁምጣ ስረ እንድያ። እወ። ሕጂ እዚኣ መዓኮረይ ሃህ ኢላ ከላ እወ። ገረብ ተሰኪመ ምስቶም ኣባላት ኣብቲ ታሕቲ ይወርድ። እወ። እተን ኣንስቲ መጋቦ ናይ ቤት ትምህርቲ ካድር ሪኣኒ። ዎ፣ እንታይ እያ እዚኣ ሰብ ደኣ ጓል ድያ ወዲ ክብሉኒ ፀኒሖም እዮም። እታ እወ። ጥበይ ግን ኣይተትሓዘትን። እወ። ስቲል ስጋዕ ሕጂ ኣይተትሓዘትን። እወ። ኣነ ግን ይወርድ ይድይብ ይወርድ። እታ ግዜ ሓፃር እያ። እወ። እንድሕሪ እቶም ቤት ትምህርቲ ካድር ተፈዲሶም ከይዶም ገረብ ናይ ኤምዳድ ደገዕዘልና ይብልና ናብኡ ኢና ክንሓጊ ክንጎይ ኣለና። ሕጂ ንሕና ኣለዉ ዝበሃሉ እዮም ካብቶም ኣባላት ጠጠው ኣይተብልያን ኢኺ። ኣነ ሕጂ ካብቲ ዝሰርሖ ውረድ ጓል ባሕሪ ይብሉኒ፣ ኣይወርድን እየ ግን ሓደ ሓላፍነት ኣለኒ መራሒት መስርዐ። ካልኣይ ከዓ ፀገም ከዓ የብለይን እዩ ዝገርመኪ፣ ናይ ምቁራፅ ፀገም የብለይን። ህበይ እንድያ እዚኣ ከምዚ ህበይ ትድይብ ይብሉኒ ዋላ እቶም ኣባላትና። እዛ ጨንፈር እዚኣ ረጊፀ እዚኣ ረጊፀ እዚ ሕጂ እተን ኣንስቲ እቲ በጃል መዓኮረይ ምስ ረኣያኒ ካብቲ ሕክምና ፕላስተር ናተይ እወ። ካብኡ ቅልጥ ኣቢለ ነዛ ስረይ ልግብ የብላ። ናብ ምንታይ ክስፈ መስፈይ የለ። መስፈ ለጊበያ ግን እወ። ተለጊባ ይወርድ ታሕቲ። እታ ሰበይቲ ፈልፈለት እያ ትበሃል። ንዒ እዛ ጓለይ ትብለኒ። ፔልስተር ስረስ ከመይ ድኣ ምሰለ ትበኒ። እወ። ሂበናኒ ስረ እዚኣ ንዓይ እዚኣ ከዓ ንወዲ ገረ ይህቦ። ቆሪፅና ስረ ሰፊና ኣብኡ ከይድና መርፍእ ኣምፂና እወ። ኣብኡ ከይድና ፈትሊ ሂበናና እወ። ስረ ለጊብና ከይድና። ሽዑኡ ይወርድ ለጊበያ ስረይ። ሓደ ቀምቃም ወዲ እዩ ሕጂ እቲ ወዲ መስኪን እዩ። እወ። ግን ጓል ኣይኮነትን እዚኣ ጓል ባሕሪ ከምዚ ጓል ባሕሪ እታ ጓል እያ ትመፀለይ እምበር እወ። ኣይ ግን ጓል ትብል ቃል ኣላቶም ኣብቲ ርእሶም እዚኣ ጓል ኣይኮነትን ኣብይዎም እዩ ምስካም። በቲ ዓብስ ከሰክምዋ በዚ ምሽ እቲ ርእሱ ዓብዪ እቲ ገረብ እወ። በቲ ዓቢ ተሰኪመ ይወርድ በቲ ቀጢን ተሰኪመ ይወርድ። እወ። እዚኣ ጓል ኣይኮነትን። ይመፀኒ እቲ ወዲ ይሕዘኒ ከዓ ስጡበይ። ካልኣይ ግዜ ጫዕ የብሎ ኸዓ። እወ፣ ትሕሻቶስ። ምስ ወረደ ከዓ ሕቑ ይስበር እቲ ወዲ የረም ከዓ። እወ። ሕጂ እቲ ወዲ ሕቑ ምስ ተሰብረ ድሓር ይብለኒ ኣገባብ ጌርኪ ስርሒ እዞም ቆልዑ ተሰቢሮም ሕቖም ዓቕሞም ዘይስከሙ ኣነ እኮ ዓቕመይ እየ ተሰኪመ። ልዕሊኦም እንዳተሰከምክስ ዓቕሚ ከይዱ። እዩ ኣብ ኤምዳድ እንዲ ኣነ ኤምዳድ እወ። እየ እቶም መጀመሪኦም ኮይንዎም እኳ እዩ መሳኪን። ልምዲ እዩ። ሽዑ እሞ ጡብክን ተታሒዝክላ ተባሂለ ተታሒዘስ ሃሪመ እየ ከማን ነቲ ወዲ። እወ። ድሓር ከዓ ምህራመይ ዘይኮነስ ሒቑ ከዓ ምስባሩ ጥራይ እዩ። ኣይንስከምን ኢና ምሳኣ ኢሎም። ድሓር ኣባ ጓል ባሕሪ ኢሎም ኣይትሰከም ኣይትውረድ ዋላ ንዓይ ትዕርፍቲ እንዲ ግን እዚ ክልተ ጡበይ ከምኡ እዩ። እሞ ዝኾነ ጥዕናዊ ሳዕቤን ኣየምፅኣልክን ነይሩ እዚ ኩሉ ከክንድኡ ተሰኪምኪ ልዕሊ ደቂ ተባዕትዮ እንዳተዋናጨፍኪ? ጎቦ እንድየ ዝኸይድ ሕጂ ማህረምቲ ሒቑ ኣለኒ እኳ ሕማቕ እየ። ኣነ ጥራይ ዘይኮንኩ ግን ኩሉ ኤምዳድ እሱ እንዲ ማካይን የብልና መሳለጢ ገለመታት ኩሉ ለይትን መዓልትን ብሒቑኻ ትገብሮ ስቲል ስጋዕ ሕጂ እኳ እዮም ሕቖም ኣባላትና ስቡራት። ኤምዳድ ሲ ተሰካሚት እያ ሓላይት እያ ከዓ። እወ። ሕጂ ኣነ ፀገም መምፅኣለይ እምበር ኣይትወልዳን ኢኽን ዝበሃል ዝነበረ ማህፀና ኣይተዓፅወን ወሊድና ኣብቲ ምዕቡል ዓለም ናፅነት እኳ ኢና ወሊድና ንሕና። ገርመኪ ክልተ ድየን ሰለስተ ዋልድ እየን ቅድሚ ናፅነት ወሊደን እምበር ካብታ እወ። ኣብዚ ምስ ኣተና ሓደ መስሓቅ ኣለና ናህና ጣዕመ ጀሪካ ንበሃል ሲ እወ። ምስ ኣተና ከይወለድና ስለ ዝኣተና ኣባቕል ይብሉና ነይሮም ሲ በላ ሕጂ ደብረ ሲና ከይድክን እምኒ ተሰከማ ኢልና። ነደይ ማርያም ትልምና። ውሕጂ ኦሮማይ ኣኺልክን እዩ፣ ዓቢኽን ኢኽን፣ ረብሪብክን ኢኽን፣ ብሳንዱቕ የምዳድ ኢሉ እንዲ። እዋ። ገነት ንዒ ኢሉ ኮፍ ኢልና ነርና ክልቲኣና፣ ምሳይ እያ ተዓሊማ እሳ ኸዓ። ላዕለዋይ ቤት ፍርዲ ኣላ ሕጂ ገነት ተወልደ። እዋ። ንዕና በላ፣ ጓል ባሕርን ገነትን እምኒ ተሰከማ ሕጂ። ተሰኪምክን ነደይ ማርያም ውላዳ ሃብኣ። ሃብና በልኣ። ኣነ ጥንሲ ነይርኒ ናይ 6 ወርሒ። እዋ። ገነት ግን ኣይጠነሰትን። ሽዑ ኣታ ዝበለና ጸዊዕና፣ ኣታ ሃላይ ንዓ በል እስኻ እዛ እምኒ ተሰከማ። ኣረጋጊጽና፣ ኣይወለድናን ስቲል፣ ግን እዋ። ኣረጋጊጽና ኢና። እዋ። ነብሰ ጾር ምዃንናስ ኣረጋጊጽና፣ ንዓ እስኻ እዋ። ተሰከማ እዛ እምኒ። ሲ ወለደ። ኣይተመርዓወን ከማን ነይሩ ሽዑ እዋ። ክብለና ከሎ። 92 እዩ ዝኣተናሉ። ሕጂ ኩልኻ እቲ ናይ ኤምዳድ ጭርቃን ይኹን ሓቦ ይኹን ገለ ኣብ ርእሴኺ ከሎ፣ እቲ ክብደት ክብደት ኮይኑ ይስምዓክን። ፍጹም ከቢድና ኢልና ኣይንፈልጥ። እንድሕሪ ለይቲ ማኪና ሓሊፋትኪ ክጽዕኑ ሓዲሮምሲ፣ ኣነ ተሲኤ ንግሆ፣ ኣህ፣ ጓል ባሕርስ እምበር ከምዚ ገይረ ሓዲረ ደቂሰ፣ ነብሰይ ይነቅፍ። ብኡ የዕብይዋ ህዝባዊ ግንባር። ነቐፌታ፣ ነብሲ ነቐፌታሲ፣ ተሓቢአ ዝገበርኩስ መን ይነግረለይ? ደቂሰ እንዲ ሓዲረ ኣነ። ግን ማኪና ኣብ ባዶ ክልተ ክትጸዓን ሓዲራ እንተ ኢሎም፣ ባዶ ክልተ ስለ ዘይከድኩ ኣነ ነብሰይ ይነቅፍ። ከምኡ ኢሉ እቲ ህዝባዊ ግንባር ስለ ዘዕበዮ ነቲ ሰብ ወይ ነቲ ገድሊ ደኺመ ይብል፣ ጸሚኤ ይብል፣ ስቲል ስጋዕ ሕጂ ኣለና። ስሑል ኣተሃናንጻ ናይ ህዝባዊ ግንባር ከም ዝተዕልኒ ዘለኺ፣ ናይ ብሓቂ ንኣንስታዊ ባህርኽን፣ ኣጥፊእና። ከም ዝስዕሮ ገይርክን እዩ። ክንደይ ቆልዑ ኣለዉኺ? ክልተ። ክልተ ቆልዑ። ድሕሪ 12 ናይ ዓመት ናይ መርዓኺ እዩ። ተወሊደ። ወግዒ ናይ መርዓኹም ከመይ ነይሩ? ብምንታይ ኢኹም ትምርዓዉ ተጋደልቲ? ከመይ ከመይ እዩ? ወግዒ ክንደይ ሰባት ከ ተመርዒኹም ኣብታ ሽዓት ግዜ? ብብዝሒ እዩ ነይሩ። ብብዝሒ። ንሕና ሕጂ ሰለስተ ተመርዒና። እዋ። ክንደይ ማለት እዩ? ሰለስተ፣ ኣለኪ ዶ ሽዱሽተ። ሰነድ? ኣለኒ። እዋ። ኩላትኩም እዚኦም ኣብዚኣ ዘለዎም ተጻመድቲ ኣባላት ኤምዳድ ኢኹም? እዋ፣ ኣባላት ኤምዳድ። እዚ ሕጂ እዚ ተሰዊኡ እምበር ኩላህና ድገርመካ ኣለና። ኣይተሰዋእናን፣ ኣቲና ኢና። ናይ እዚኣ ኸ ናይ ውልቅኹም እያ ትኸውን ዘላ? እዚኣ ኸ ናይ ክልቴና ከምዚ ገይሮም ሂቦምና ክሹፍ ማለት እዩ። ካራባታኹም? ስንዲ ስረ ወረ ለሚን ክትገብርሉ እዋን ነይሩ። ሽዑ ግን እዋ። እዞም ናህና ካብ ድሕሪ መስመር ክዳን ኣምፂኦምልና ሓደ ዓይነት ንሽዱሽተና ፅቡቕ ተኸዲንና። ዓወት ንሓፋሽ ኢልኪ ትውድኢ ደይሳያ ዋላ ሓንቲ የላን። ሓቆም እዮም። ወዲ ድያ ጓል ከተጠራጥር ክብሉ። ዋላ ጡብ ብዙሕ ኣይነበረንን ዝገርመኪ። እቲ ጡበይ ትሓዘሉ ነበርኩ። ካበይ ድሕሪ ትመፅእ ምስ ተሃርኩሉ ፃዕሪ ዘለኹ። ተሳጣጢሙ እዩ ማለት እኳ እዩ። እዋ። ዋላ እቲ ፊዚካል እኮ ናብ ወዲ ገፅካ ኢኻ ትፀሪ። ንሱ። ሕራይ ፅቡቕ። ኣብ መንጎ ናይ ኤምዳድ፣ እታ ትደልያ ዝነበርኪ ናብ ተዋጋኢ ሓይልታት ኣቲኺ ነይርኪ ኢኺ። ጀምራል። እዎ፣ ብምንታይ ምኽንያት ኢኺ ተሓጒስኪ ዶ? ከመይ፣ ካብ እንታይ ምኽንያት እዩ ካብ ኤምዳድ ኣውፂእኪ? ከመይ ከ ተቐቢልክዮ ኣብ ኤምዳድ ፀኒሕኪ ናብ ሓይልታት ምኻድ? ድልየት ናይ ኩሉ ሰብ ወይ ኣስባብ ግንባር ኮይኑ ኣብ ድበለካ ስለ ትኣቱ እምበር፣ እንትርፎ ሓይልታት ክፍልታት ድበሃል ክትኣቱ ኣይደልን ኢኻ። ኣነ ከዓ ሕልመይ እሱ ነይሩ። ሻድሻይ ወራር ከዓ እዚ ናይ ህዝባዊ ግንባር ሓያል እንዲ ነፍሲ ወከፍ ሰብ ኣብ ኢድና ሻድሻይ ወራር ህዝባዊ ግንባር ክትጠፍእ እዩ ነይሩ እቲ መደብ። እዋ። ኣሎ ድበሃል ኣካል ከዓ ንግንባር ክኸይድ ኣለዎ። ገለ ነቓዕ ክርከበና የብሉን። ንሕና ሕጂ ኤምዳድ እንዲና 30 ደቂ ተባዕትዮ ኣዋልድ ክልተ ከቲትና 300 ጥይት ተሰኪምና ክትከት እታ ትደልየ ዓላማ ሓይልታት እያ። ካሊእ የለን። ሓይልታት ዝፈኹሰ እዩ ካብ ኤምዳድ። ኣብ እዋን ኩነታት ኢኻ ትዋጋእ እምበር ካልእ ትመሃር ኩሉ ንሕና ንኩሉ ኢና ነማልኦ። እዋ። ንመሃር፣ ንስከም፣ ንኹዕት፣ ንዕቅብ፣ ንዕድል ከዓ። ሕጂ ካብዚ ንሓይልታት ክብሉ ከለዉ ሓደ መዓንጣ ከተረጋግፅ ኢኻ፣ ሕማቕ ዲኺ እንታይ ኢኺ ኣብ ርእሲ ምሓራይ ክትሃርምያ ከለኺ ወይ ገለ ክትገብሪ ከለኺ እሱ እዩ ዝስምዓካ። እዋ። እቲ እስኻሲ ክትከይድ ንሓይልታት፣ ሕጂ ኣብዚ ንሓይልታት ክትከይድ ኢኹም ዝተባሃልና ጓል ባሕሪ ክትተኪኽ ኢሎም፣ ሓራይ ዝበለፀ እልል ኢልና ኣብ ሕሽክብ ዝበሃል ቦታ ሲ የማና ኣኪቡና። እቶም ኣወዳት ኣለዉ፣ ገሊኦም ስዋኣት እዮም ሕጂ፣ እቶም ምሳይ ዝኸተቱ ማለት እዩ። ከም ደቂ ኣንስትዮ እስኽን ሩትን ክትከታ ኢኽን። እዚኣ ጓል ሕጂ ኣበላ እዛ ሩት ምሳይ ዝኸተተት? እዋ። ኣሜሪካ ኣላ። እዋ። ከመይ ደኣ ምሰለት እያ ከዓ ምህርቲ ብፈረንሳ ተማሂራ እያ ኣብ ገድሊ። ተረዲእኽኒ? ብፈረንሳ ተማሂራ እያ ካብዚ ንገድሊ ከይዳ። ኣሃ። ምህርቲ እያ እታ ጓል። እቲ ካልእ በብዓቕሙ ነይርዎ እንዲ። እሳ ግን ገድሊ ኩሉ እዩ ዝጥርንፍ። ገድሊ፣ እሳ ግን ብጣዕሚ እያ ንፍዕቲ እታ ጓል። ለይቲ ንሕናሲ ኣነ ጓል ባሕሪ ምሽ ኣንደርግራውንድ ክትኩዕቲ እንድሕር ኮይንኪ ባዴላሲ ናትገርመኪ ባዴላ ክትስከም ስለ ዘይትኽእላ እታ ባዴላ ንሕና ክንበልዕ ኢልና ምስ ኣቴናስ ኣብቲ ቦታ ባዴላ ክትላመድ ትጸንሕ። እታ ባዴላ ምድርባይ ኣይትፈልጣን እያ ንሳ። ጓል ከተማ እያ። ጓል ባሕሪ ግን ምኹዓት ትፈልጥ፣ ባዴላ ምድርባይ ትፈልጥ። እሳ ሕጂ ንሕና ኣቲና ተፈደሱ ተባሂልናስ ኣብቲ ባዶ ክልተ ከይዳ ባዴላ ትላመድ። ምእንቲ ጽባሕ ንግሆ ነታ ባዴላ ክትክእላ። ስጋዕ ከምዚ ተወፋይነት ነይርወን ማለት እዩ። እተን ደቂ ኣንስትዮ ሕጂ ኣብዚ ኤምዳትሲ ንኩሉ ነገር እዩ። ንስኺ ከዓ ድጎድለኪ ነገር የብልክን። ኣብኦም ኣይትፍለይን ኢኺ። ኣብ ኩሉ ተሰካሚት ኳዕቲት ኢኺ ማለት እዩ። ስለዚ ዘጸግመካ ነገር የለን። ክኽትት ምስ ከትኩ 300 ጥይት ሒዘ ኣብ ሕሽክብ እታ ትደልያ ክትከትት ኢኺ ትደልዩ ምሽ? መግለጺ ተዋሂብና። የማነ ገሊጽና ትኸቱ ኣለኹም ከም ኣባላት ኤምዳድ ውፍያት ኩሉ ነገር ምስ በለና ክትስውኡ ኢኹም ከዓ ኢለና። እወ ንስዋእ ኢለ ኣነ ሕጂ እልል ኢለ ኣብኡ ኣብታ ሕሽክብ። ካብኣ ኣብታ ዝደልያ ቦታ በጺሓትኒ። ኮምሬድ ዝበሃል ሕጂ ስውእ እዩ። ሓድጉ እዚ ሓድጉ ወረ ሓድጊ ዝበሃል ኮምሬድ ሓድጊ ወረ ኣብኣ በጺሓትኒ። ባርካና ከይድና። ኣጋጣሚ ኣነ ምስ ኣምሓራይ ተወጋእኩ እንድገርመኪ እታ ድልየተይ። ምስ ኣምሓራይ ክዋጋእ እንድየ። ፊት ንፊት ክትብሊ ክትደልዪ ነርኪ። እሳ እንድያ ነይራ እታ ዓላማ ግን ባርካ ጥራይ ኢና ነርና። ኣብ ባርካ ነርና። በታ ዝነበርናያ ቦታና ስለ ዘይመጽእ ኣምሓራይ ሓሙሽተ ሽዱሽተ ወርሒ ጌርና ኣብቲ ቦታ። ሓንቲ መዓልቲ ጥራይ ምስ ተጋድሎ ሓርነት እሳ ከዓ ብዙሕ ስታይ ኣድልያኒ። ምስኣ ስታይ ጌርና ተኹሲ። ድሕሪኡ ንኤምዳድ ተመሊስና። ካብኣ 17 ዙርያ ካድር ከይደ ማለት እዩ። 17 ዙርያ፣ መበል 17 ዙርያ ትምህርቲ ካድር ወሲድኪ። ካድር እንታይ እንታይ ትምህርቲ ዘጠቓለለ እዩ ነይሩ? ምስቲ ዝነበረኪ ተመክሮ ናይ ገድልኸ እንታይ ዝወሰኸልኪ ዕቤት ወይ እንታይ ዝወሰኸልኪ ተመክሮ ነይሩ? ከመይ ይመስል ኩነታት ካድር? ሕጂ ካድር ከቢድ ሓላፍነት እዩ ዘሰክመካ። ምስቲ ሻድሻይ ወራር ምንባርና ንሕና ኣብ ሓይልታት ነርና ዳርጋ ሸውዓተ ንኸውን ከይድና ማለት እዩ። ካድር ሕጂ መጎታዊ ነገርነት ትምሃሪ፣ ማሕበርነት ትምሃሪ፣ ፍልስፍና፣ ኣተዓባብያ ደቂ ሰባት ብዙሕ ዕምቆት እዩ ዘለዎ። ኣብቲ ትምህርቲ ዘይኮነ ግን እቲ ዕምቆቱ ሓላፍነት፣ ውፉይ ንክትከውን፣ ትቡዕ ንክትከውን፣ ኩሉ ነገር መስገደላት ክትበትኮ ወይ ክትጎልሆ ከም ዘለካ ይምህረካ ካድር። ሓንቲ ነገር ጌጋ ክትምፀካ ኣይትኽእልን እያ ካድር። ካድረታት እንዲኹም ካድር ዝበሃል ኣብ ዝኾነ ምስጢራውነት እሱ እዩ ተወፋይ፣ ውፉይ እዩ እሱ። ዝኾነ ነገር የለን። ካድርሲ የትብዓኪ፣ የምህረኪ፣ ብዙሕ ዕምቆት እዩ ዝውስኸልኪ። ኣነ ካብ ኩሉ ኩነታተይ ካብ ኤምዳድ ክኸይድ ከለኹ ዋላ ምስ ደረጃ ትምህርትኻ ኣነስ ሳልሳይ ክፍሊ ድየ ራብዓይ ክፍሊ እየ ነይረ ሽዑ። ሓኪም ከዓ ተማሂረ፣ ሓምሻይ ክፍሊ ነይረ፣ ሓኪም ተማሂረ። ጎኒ ጎኒ ኣጋር ሓኪም ከዓ ኣካዳሚ ከዓ ቀፂልኪ ኢኺ ሜዳ። ሓምሻይ ክፍሊ በፂሐ። ሓምሻይ ኣትየ። ፅቡቅ። ሕጂ ምስ ኩሉ ኩነታት ኣብቲ እዋን እቲ እንታይ ኢኻ ክትገብር? ክትከይድ ጥራይ ኢኻ ዘለካ። እዚ ክትከዶ ዝግባኣካ ካድር ከዓ ኬድካዮ ኣለኻ። ካድር ከዓ ከቢድ ሓላፍነት የሰክመኪ ኣብኡ ምስ ከድኪ። ኣብቲ ዝነበረኪ ንጥፈታት ትም ኢልካ እኳ ኣይኮንካን ካድር። መመመይ ከዓ ኣለካ እኳ። ካድር ዝኸይድ መን እዩ? እንታይ ዝፅበዮ ዘሎ ምስ ከደ? ራእይ ዋላ ንራእይኻ ንዝመፅእ ራእይ ከይሓደጉ እዮም ዘስረፁኻ። ካድር ዓቢ ሓላፍነት ከም ዘሰክመና ኣነ ይፈልጥ። ብድሕሪኡ ክጋገ የብለይን። ኣብ ዝኾነ ቦታ ክውፈ እዩ ዘለኒ። እታ ህይወት ህይወት እያ። ደኺመ ኣይትብልን ኢኻ። ኩሉ ነገር እዩ ዘሰክመካ። ካድር ከቢድ እዩ። ስጋዕ ሕጂ ዝደጋገም ዘሎ ካድር እኳ ሓደ መሰረት ፍረ እዩ ንዝኾነ ነገር። ዘትሕዘኪ ዓቢ ነገር እዩ። መጎታዊ ነገርነት ክትብል ከለኻ እንታይ እያ መጎታዊ ነገርነት? ሕጂ እንታይ መልክዓት ኣለዋ? እዞም ፍላስፋታት በየን መፂኦም? ፍልጠት ሰብ፣ ፍልጠት ናይ ህዝቢ ንሕና ከመይ ኢሉ ምዕባለ እዚ መፂኡ ኩሉ ብግልፂ ይነግረኪ። ልዕሊ ኩሉ ከዓ ክትከዲ ከም ዘለኪ፣ በየናይ መንገዲ ክትከዲ ከዓ ኣንፈትክን መኣዝንክን ከይሰሓትኪ ኣብነት ክትኮኒ ከም ዘለኪ ከዓ ይምህረኪ። ቀሊል ኣይኮነን። ኤምዳድ ምስ ጸጥታ ጥቡቕ ምትእስሳር ኣለዎ። ሕጂ ተወፋይነት ሓትት እዩ፣ ጽንዓት ሓትት እዩ፣ ከምኡ እውን ምስጢራውነት ሓትት እዩ ኢልክኒ። እንስሳ ከይተረፉ ብምስጢርን ምሳኹም ንክተሓባበሩ ዝመልመልኩሞም ነይሮም። ሓደ ካብኦም ኣቦይ ርጉም ዝበሃል ኣድጊ እዩ። ኣግማል እውን ነይሮም ኢኹም፣ ብስነ ስርዓት ቦታኹም ዝሕብሩ፣ ኣንፈትኩም ዝነግሩ። እስከ ብዛዕባ እዚኦም ከመይ ከመይ ጌርኩም ኢኹም መልሚልኩሞም? ናበይ ናበይ እዮም ዝወስድኹም ነይሮም? ሕጂ ህዝባዊ ግንባርሲ ኣሽንኳይዶ ንሰብ ንእንስሳ ከማን ክመርሕ ከም ዘለዎ፣ ክርዳእ ከም ዘለዎ፣ ጎኒ ጎኒ እቲ ቃልሲ ገመል ማዕሬና እያ። ዘይትዛረብ ኮይና እምበር እታ ዝሓየለት እያ። ሕጂ ኣግማል እዮም ናትና ነይሮም። ኣድጊ፣ እዚ ሕጂ መራኸቢታት ዝበሃል ምልክት እሶም እዮም ምሂሮሞ። እዚ ኣቤር እውን ዝበሃል ኣድጊ ኣብታ ስራሕ መስኮትኪ እዩ ዝፀንሓኒ። እዞም ኣግማል ግን ናትና እዮም፣ ናይ ኤምዳድ እዮም። እዚኦም ኣውሊዕ፣ ኣንጎለይ፣ ወዲ ኣሚር ዝበሃሉ ኣግማል ነይሮም። ኣግማል እዮም እዚኦም። ኣግማል እዮም እዚኦም። ብሽም ተጋደልቲ እዮም ከዓ ዝፅውዑ። ናትና እንዲዮም እቶም ኣባላት። ሕጂ እዚ ኣንጎለይ ዝበሃል ሕጂ ተሰዊኡ ኣብ ኮሮና ኣሎ ዝበሃል ናይ 66 ተጋዳላይ እዩ። ወዲ ክንደይ ዓመት ከይኑ ንእሽቶ ከሎ እዩ ከይዱ። ስጋዕ ሕጂ ከዓ ኣብ ሰውራ ኤርትራ ኩሉ ደሙን ዓፅሙን ከስኪስላ ዝመፀ ነዛ ሃገር እዩ ኣንጎለይ። ሕጂ እዚ ገመል ዝሕል እዩ፣ ዝሕል ኢሉ እዩ ከዓ ኣንጎለይ፣ ኣንጎለይ ኢሎሞ። ወዲ ኣሚር ውዑይ እዩ። ኣውሊዕ ከዓ ልክዕ ከምኡ። ሕጂ ናትና ወረ 12 ዝኾኑ ግማል ነይሮም። ብባህርስ ይውክል እዮም። ይመስሉ እዮም። ከምዚ ሳጓ ጓል ባሕሪ ብባሕሪ መፂኣ ዝበልዋ፣ እዚኦም ከዓ በቲ ስም ክትውክሎም ከለኻ ናቶም ክስታይ እዩ፣ ምስሊ ማለት እዩ። ሕጂ እዚ ኣብ በይሩጉም ግን ናይ ምልክት እዩ። እዚኣ ሕጂ ኣነ ሓገት ትበሃል ቦታ እያ። እታ ቦታ ብንፁር ኣይፈልጣን እየ። ሰዓትን ፈረቓን እያ ትኸውን እታ ጎቦ። ሕጂ ኣነስ ዜሮ ነይረ ዕርፍቲ። ዕርፍቲ ዓመት ዘይኮነስ ዕርፍቲ ኣብቲ ባዶ ቦትኦም ሲ ትኸይድ እንዲኻ። ከይደ። ጓል ባሕሪ ዕርፍቲ ክትከዲ ኢኺ ተባሂለ። ዜሮ ዝበሃል ቦታ በዓል ቤተይ ምስ ከድኩ ስራሕ ይመፅእ። ስራሕ ከዓ እዚኣ ዝበልኩ ሕጂ እቲ ካድር ወይ እቲ ውፉይ ክኸዳ ደለዋ ነቲ ቦታ። ንሰሜናዊ ምብራቕ ሳሕል መእዘዚ እያ እታ ቦታ፣ እታ ታባ። ጓል ባሕሪ ክትብገስ ኢኺ ይበሃል፣ የማንን ሳልሕን ይፀንሐኒ። ካብቲ ዕርፍትስ ይመፅእ ስራሕ ኣለዋ ተባሂሉ። ኣሃደይ ኦረዲ ከይደ እያ። 30 ዝኾኑ ደቂ ተባዕትዮ ተደይ በዚሖም፣ ሓንቲ ጓል ኣንስተይቲ ኣበባ በረኸ ትበሃል፣ ስጋዕ ሕጂ ስቲል ኣላ። ሓሊፎም ንሶም ፀኒሖም። መን ደኣ ክኸይድ እዩ? ጓል ባሕሪ ሓኪም የላን ከዓ ጓል ባሕሪ ካድር እያ ከዓ። ፀውዕዋ ተባሂለ ካብ ዜሮ ይመፅእ። ምሸት ወዲ ቀሺ ገረዝግሄር ጓል ባሕሪ ሳንጣኺ ናይ ወርሒ ፈለቓ ኣዳልዊ ሓራይ ኣሃዱ ከይዳ ኣላ። ዋላ ኣሃዱ ከይዳ ኣላ ኢሎምኺ፣ ምስጢራውነት ስጋብ ህይወትኪ ኣይትገልፅያን ኢኺ እታ ቦታ። ስጋብ እታ ህይወትኪ ሲ እታ ዝተባህለትካ ጥራይካ ትፍፅም። እንታይ ከመይ ስለምንታይ ዝበሃል የለን። የለን። እዚኣ ምስጢር እያ። ትኸዲ ኣለኺ፣ ክስቶም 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 ከይዶም ኣለዉ። ኩላ እታ ኣሃዱ ከይዳ ኣላ። ኣብዚኦም ብምሉኦም ካድሬታት እዮም ከይዶም። ካድር መእዘዚ ቦታ ናይ ሓለፍቲ ኢና ክንሰርሕ። ሓራይ። ሕጂ ሳንጣይ ኣዳልየ ንጎ ማኪና ክትመፀኪ እያ ተባሂለ። እታ ማኪና ትመፅእ። ወጋሕታ ድያ ትመፅእ? ለይቲ ከምዚ ኣራዊት እንዲኻ ትኸይድ፣ ለይቲ ኢኻ ትኸይድ፣ ቀትሪ ነፈርቲ እየን ክረኽባኻ። እታ ማኪና ቁልብ ኣቢላ ኣብ እግሪ ዝገርመኪ ሓሊበት ናህና ኣሎ። እቲ ምስጢራውነት ረእዩ ሕጂ ሓሊበት ቦታ ኣለና ንሕና። ኣብ ሓሊበት ቦታና ኣይኮነን እንግዲህ እቲ ዘለኹ። ኣብታ ናይ ምልክት ኣብኣ እየ ዝኣቱ ዘለኹ። ምልክት ሕጂ ኣፋሕ ዝፈልጦ በዓል ኩሕላይ ዝበሃሉ ወዲ ሓኪም ኣብኣ ይፀንሑኒ። ጓል ባሕሪ መፂኺ ወረዲ እታ ኣሃዱና ከይዳ ኣላ። መፂኺ ይብለኒ እወ። ኣድጊ ዝተሸብለለ ኣድጊ እዩ እዚ ኣብ በይሩጉም ዝበሃል። ዝተሸብለለ ማለተይ ሕጂ ከምዚ ንስራሕ ተዳልዎ። እታ ምሽብላል ንባዕላ መልእኽቲ ኣለዋ። ሳንያ መልእኽቲ እኮ እያ። ምስ እቲ ኣድግስ ክበልዕ ክሰቲ ፀኒሑስ ነዛ ክስታይ ኣውርድ ጠይቂ። ስቕል ኣቢሎም እታ ጠይቂ እወ። ሽብልል ኣቢሎሞ ጓል ባሕሪ ይብለኒ ኩሕላይ። እዚ ኣድጊ እዚ ኣብታ ትደልያ ቦታ ከብፅሓኪ እዩ። ኣብ ኣሃደይሲ ኣይከይድን እየ። ስለምንታይ ደይከድኩ ብኣሃደይ? ኣበይ ተላኢኾም ኣለዉ ኣሃዱና ኣይፈልጡን እዮም እቶም ኣብ ሓሊበት ዘለዉ ኣሃዱና። ኣበይ ተላኢኽና ኣለና ንሕና? ብኣሃዱ ብማእከላይ ቦታ ተላኢኽና ኣለና ምሽ? ኣብ ኣሃዱና ክኸይድ ነይሩኒ ኣነ ብኣሃዱ ኣቢለ ክድይብ እዩ። መደየቡኒ ግን እሱ ይኮነ ነቲ ስርሐይ። ኣብታ ምልክት እዚ ኣድጊ እዚ ከብፅሓኪ ኢሎም እዚ ኣድጊ ኣነ ዕጥቀይ ሒዘ ሳንጣይ ሒዘ ኳሕኳሕ እንዳበልና ንኸይድ ኣብቲ ተሰቒልኪ ዶ? ኣይስቀሎን እየ። ዘይስቀል? እሱ እኮ መልእኽቲ ጠይቁ ኣለዎ ጥራይ ሒዙ ስቕ ኢሉ ይመርሓኪ። ኣብ ፀሓያ እኳ እዩ ተባሂሉ እሱ። እቲ ኣድጊ ኣብ ፀሓያ ነዛ ሰብ እዚ ኣብታ ዝደለየታ ተባሂሉ እዩ ዘሎ። መገዲ ሰዓትን ፈረቓን እያ ትኸውን ብገምጋም። ግመ ነይሩ፣ ቁሪ ነይሩ። ዋላ ሓንቲ ዘለቕ መለቕ ኣይብልን እዩ። በዛ ኣድጊ ምራሕ ኣለኹ ኢለ ከይደ ምስኡ። ምስ ከድኩ ኣብቲ ፍርቂ ምስ በፃሕና ዲና ርብዒ ምስ በፃሕና ይህባይ ፀኒሐናና። ዕውዶ ዕውዶይ ከምዚ ልሙፅ ቦታ እዩ ኣብኡ ኢለን ምስ ረኣያና። ግምጥል ኣይረኣየንን። ቅድሚኡ ትኽ ኢሉ እዩ ዝኸይድ፣ ኣነ ከዓ ትኽ ኢለ እየ ደድሕሪኡ ዝኸይድ። ኣካይድኡ ህዱእ፣ ኣነ ከዓ ከምቲ ኣካይዳ ይኸይድ። ሕራይ። ከምዚ ኢሉ ግምጥል ኢሉ ርእዩኒ። እተን ኣህባይ ከዓ ኩዕንቲ እየን ዝበልዓ፣ ወ ወ እንዳበላ። ኣነ ሕጂ ምስ ጠመተኒ ከትርፍ ኣድየን ኢሉ እዩ፣ ትርኢ ስርአይ። ከትርፍ ኣድየን ሸጥ ኣቢለ ነዛ ብረተይ ምስ ዕምርኳ ኣይተኮስኩን። ዕምር ምስ ኣበልኳ ሰንክልል ኢለን ከይደን። ይቕጽል። ኣብ ምትኳስ ኣይበጻሕክን? ኣይበጻሕኩን። እወ። እንተ ዝኽልክላና ክትብትበን የሳ እያ እታ ጉዳይ፣ ካልእ የብለይ። እወ። መገዲ እየን ክዓግታና። እወ። ኣይተኮስኩን። ከምዚኣ ኢሉ ጥምት ኣቢሉኒ፣ ቀጺሉ። እሰን ከኣ ከይደን። ኳዕ ኳዕ እንዳበልና ኣብታ ቦታ ኣቲና። ሕጂ እቶም ኤምዳድና ኣብዚ ኣለዉ። እወ። እቶም ምልክት ናቶም በዚ ኣለዉ። እቲ ኣድጊ እወ። ቁሊሕ ኣይበለንን፣ ትኽ ኢሉ ኣብታ ቦትኡ ኣትዩ። ኣብታ መዕረፊት ቦታ ቦታ ኣላቶ። ምልክት ኣለዎ፣ ምልክት ውድብ ኣለዎ። እወ። ትኽ ኢሉ ኣብኣ ምስ ኣተወ፣ ኣነ ኸ ወዲ ኣሚር ኮማንዲስ ዝበሃሉ፣ ጓል ባሕሪ መጽያ ኢሎም ኣብ ኣብራኽ ጸኒሓትኒ። ብወርሒ ክልተ ገዛ መእዘዚ ናይ ሓለፍቲ ሰሪሕና መልእኽቲ። እሱ ሕጂ እቲ ኣድጊ ገለ እኽሊ ገለ ሂቦሞ፣ ትኽ ኢሉ ድወርድ፣ መልእኽቲ እዩ ሒዙ። ትኽ ኢሉ ወሪዱ፣ ወላ ክንምለስ ከለና ኣብኡ ስለ ተመለስና ኣብኣ ጸኒሕና። ሕጂ ከይተሸብለለ ጸኒሕና። ሕጂ ብርእሰይ ኣነ ከም ጓል ባሕሪ፣ እወ። እታ ደውረድሉ እታ ምሽብላል እታ ዝጸዓንዎሲ፣ እሰይ እያ እታ መልእኽቲ ማለት እኳ እዩ። እወ፣ እዚኣ እንድሕር ተጻዒንካ ትኽ ኢልካ ክትከይድ ትኸይድ ኢኻ ኢሎሞ እኳ። ከመይ ገይሮም መልሚሎሞ እዩ ዝገርመካ። ሰብ መሪሑ ከብጽሕን ክመልስን ሲ። እዚ ኣበይ ርጉም ድሓር መን ኣምጺእኩ ጓል ባሕሪ ይብሉኒ። ኣድጊ ኣበይ ርጉም እዩ ድበሃል ይብሉኒ። ሕጂ በዓል ኮማንዲስ። እወ። ስራሕና ወዲእና፣ መእዘዚ ሰሪሕና፣ ናይ ሰሜናዊ ምብራቕ ሳሕል ተመሊስና ማለት እዩ። ኣውሊዕ ከኣ ናትና፣ ሕጂ ኣግማልና። እወ። ንሕና ኣብ ድሕሪ መስመር፣ ኣነ እኳ ኣጋጣሚ ድሕሪ መስመር ኣይነበርኩን። እወ። ኣብ ድሕሪ መስመር ሕጂ እንታይ ኢኻ ትገብር? ኣጽዋር ትቐብር። እዚኦም ወዲ ገባ ከይረኽባኻ ወይ ካልእ ትዘግር ከኣ ኣለዎ፣ ክኸይድ ከኣ ኣለዎ። ቀቢርኪ ብዚ ሕጻ ጌርኪ ክትቐብሪ በግማል ኢኻ ትኸይድ። እዚ ገመል እዚ ሕጂ ትኽ ኢሉ ኣብታ ተቐበረትላ ኣብ ብሩኽ ኣቢሉ እተን ዝቕበራ ይርእየን ንሱ። ከም ሰብ እዩ። ቀቢሮም ይኸዱ። እወ። እንድሕሪ ወዲ ገባ ወፊረን ወይ ክወፍራ እየን ተባሂሉ፣ እወ። ኣብታ ቦታ ባዕሉ እዩ መሪሕዎም ዝኸይድ ናቶም ኣባላትና። ኣብኣ ኮፍ ኢሉ የብርኽ። ኣብዚኣ እየን ዘሎ ሕጂ ክንድዚ GPS ብኡ እንድዮም ድምርሑ እዚኦም ኮምፓስ ኣለኪ ኩሉ። እወ። ካብዚኣ ክንድዚ፣ ካብዚኣ ክንድዚ፣ ካብዚኣ ክንድዚ ኢሎም ሕጂ ኣጽዋር ኣብኣ ልክዕ እቲ ከብቲ ኣብኣ የብርኹ። እቲ ገመል። እቲ ገመል ኣብኣ ምስ ኣብረኸ ኣብዛ ከባቢ እዚኣ እያ ዘላ። እቲ ናይ ርሕቀት መዐቀኒ ፈሊጦም ኣለዉ። ኩሉ ከኣ ገይሮም ኣጽዋሮም ጽዒኖም ኣብቲ ዝምልከቶ ኣካል የእትውዎ። ጸላኢ እንድሕር ኣሎ ብቕድሜኺ። ምድርባሻት እንተፈጢሩ ኸ? እንስሳስ ኣፍ የብሉን ኣይዛረብን። እሱ ይበልሕ ካብ እዚኦም ናትና። እወ። እብለክን እየ ዘለኹ። ጸላኢ ብጨንኦም ፈሊጦም የብርኹ። ኣይከይድን እየ ይብለኪ። ገለ ነገር ከም ደላ ይምለሱ እዚኦም ኣባላትና። ኣውሊዕ ኣብሪኹሎ ገለ ኣላ በዚኣ። ኩሉ ነገር ሲ እወ። ዋላ ክስንጠቕ ዝግብኦ ኣብሪኹ ይስንጥቖ። ክሻፋ እንድሕር ዓይኒ ክሻፋ እንድሕር ኮይኑ ሲ እወ። እቲ ገመል ኣብሪኹ ብኽፉ ዝኸደሉ እዋን ከማን ክሳብ ክንድኡ ዕሉማት እዮም። ዕሉማት እዮም። እሱ እንዲ ሕጂ እስኺ ንዕኦም ግዜ ወሲድኪ ትዕልምዮም ኣይትዕልምዮም ግን ከምቲ ሰብ እዮም እሶም። ከምቲ ሰብ ይበልዕ፣ ከምቲ ሰብ ይሰትዩ፣ ኩሉ እቲ ጉዕዞኦም ከኣ ይፈልጥዎ። ሕጂ ኣውሊዕ ከምኣ ነይሩ። ሕጂ ሓንቲ እታ ተገርም ነጥቢ እወ። እንዳ ቁጠባስ እንታይ ኢሎም? ቁጠባ ሕጂ እንዳ ቁጠባ እዮም እዚኦም ኩሎም። እወ። ኤምዳድ ኣይኮነን ዝጸዓን። ኤምዳድ ተጻዒኑ እዩ እሱ ግን ዝፈልጥ፣ ናይ ኤምዳድ ጥራይ እዩ ዝፈልጥ። እወ። እቲ ቁጠባ ሕጂ ሃቡና በሉ ከምዚኣ እዚ ገመል ከነብጽሓሉ ኢሎም ንኣውሊዕ ድዮም ንኣንጎለይ ሂቦሞ። ሕጂ ምስ ሃብዎም እወ። ኤምዳድ ተጻዒኑ ኣይኮነን ዘሎ ቁጠባ ፈሊጥዋ እዩ። ኣብታ ቦታ ምስ ከደ ኣብታ ኤምዳድ ተቐቢራ ሃላ ደላ ኣብሪኹ ደው ኢሉ። ኣይከይድን እየ ካብዚኣ። እታ ኤምዳድ ኣብዚኣ እያ ተቐቢራ ደላ ኢሉ ደው ኢሉ። ነቶም ቁጠባ ሕጂ ኣብይዎም ምኻድ። እወ። ኤምዳድ ከ ኣይኮነን ዝወስድዎ ዘለዉ፣ ቁጠባ እዩ ተጻዒኑ ዘሎ እዚ ገመል እዚ። ሕራይ። ደው ኢሎም ኢሎም ነቲኦም ኣቢልና ገመል እወ። ምለስዎ ተባሂሉ። ምለስዎ፣ እታ ቦታ ፈሊጥዋ ኣለዋ፣ ንቁጠባ ከማን ኣይትገልጽላን ኢኺ። ምለስዎ ጥራይ ቦትኡ ተባሂሉ፣ ድሕሪ ሕጂ ኢሎም ሕጂ። ጌጋ መልእኽቲ ትልኣኹ። እወ፣ ድሕሪ ሕጂ እዞም ኣግማልና እንትርፎ ንኤምዳድ ንኻልእ ከይትህብዎ። ኣብታ ቦትኡ ፈሊጡ ካብ ኣብረኸ ረእዮ። ከነውጽእ ኢና ኢሉ እዩ መስኪን ኮፍ ኢሉ ንሱ። ወይ ተጻዒንዎ ዘሎ ሓሪጭ እዩ፣ ካብኡ ድቕጽል ከማን ክኸውን ይኽእል እዩ። ድሕሪኡ ኣግማልና ታሪኽ ኣለዎም፣ ተተሪኹሎም ነይሩ ከማን። ዋላ ጽሒፎምሎም ኣለዉ። ናና ወረቐት ትጽሓፍ ኣላ፣ ብምሉኦም ናቶም፣ እቶም ናህና ኣግማልና፣ ዋላ ኣእዱግና። ኣእዱግና ሕጂ ብዙሕ ከምዚ፣ ኣነ ኣብቲ ናይ ኣእዱግ ኣይነበርኩን፣ በዚ ውፉያት እዮም። ትጽዕኒ፣ ተራግፊ፣ ምሳኺ እዮም ዝኸዱ። እንተ ደኺምኪ፣ እስኺ ይጥምቱኺ። ደው ኢሎም ይጥምቱኺ፣ ደኺምኪ ከም ዘለኺ ይርድኡኺ። ሕጂ እንታይ እያ እታ ናይዚኣ መግለጺ? ኣግማልና፣ ነፍስና፣ ተቐጥቂጥና ብሓደ ክስታይ ኢና መጺና። ምስጢራውነት ኩሉ። ከም ሰብሲ ስለያ እዮም ማለት እኳ እዩ። እንድሕሪ ጸላኢ ኣሎ እዩ ተመለስ ዝብለካ ኮይኑ ገመልካ እንድሕሪ ኣቢካ፣ እዛ ቦታ እዚኣ ኣይትእቱን ኢሉ ብፍሑኽ ፍሑኽ እንድሕሪ ክትኣቱ ኮይኑ፣ እዚ ከ ኣለና ማለት እዩ። ብኸምዚ መስገደል ኢና ሓሊፍናዮ ነቲ ቃልሲ። መስተንክራዊ ቅያታት ተጋዳላይ እጹብ ድንቂ ዝኾነካ ጓል ባሕሪ ንነብሱ ስጋ ለበስ ሓፂን ኮይኑ ምስ ባህሪ ተቓሊሱ፣ እንዳተቓለሰስ ጌና ንእንስሳታት እውን ኣድሪስኩሞም ኣብ ቦታኹም ኣእቲኹምዎ ኢኹም። እስኪ ናብ ዕለተ መርዓኺ ክመልሰኪ ሕጂ ኣብ 1980 ልክዕ ኣብታ ዕለተ መርዓኺ ምሳኺ ዝተመርዓወት ሓፍትኺ ነይራ። እንታይ ተሰሚዕኪ? ዓባይ ሓፍትኺ ምሳኺ ተመርዕያ፣ ንስኺ ኸዓ ኣብ ሜዳ ተዛሚድኪ ኣለኺ። ሕጂ ቁሩብ ከም ሰብ ዕጃኣይ ሰበይ ሰብካ የለን፣ ኩሉ ህዝባዊ ግንባር ብሓበሬታኹም ዝበጻሕናዮ ነገር እዩ። ስድራይ ገለ ኢልካ ትሓተሉ የለን። ግን በጺሓትኪ እቲ ሓበሬታ ኣብ ሓንቲ መዓልቲ ብሓንቲ ዕለት ተመሪዕኽን። እንታይ ተሰሚዕኪ ሽዑ? እዚ ዝነገረኒ ተሰዊኡለ ሕጂ ረዘነተላ ምሳይ እዩ። ወዲ ዓድና ኢኻ። ሕጂ እታ ዕለት እቲኣ ኣይፈለጣን ነይሩ ሽዑ፣ ዋላ ኣነ ኣይፈለጥኳን። ግን ዕረፍትና ወዲእና ምስ ከድና፣ ናይ ሰሜን ነይሮምና ናትና ሰሜን ዝንቀሳቐሱ ኣግማል ሒዞም እዮም ኣፅዋር ዝፅዕኑ፣ ፅዒኖም ዝኸዱ ዘሰጋግሩ ማለት እዩ። ሕጂ እዚ ኣብዚ ሰሜናዊ ባሕሪ ዒራ ዒሮ ዝበሃል ቦታ ኣብኡ ምስ በፅሐ ኩነታት ናይ ዓዲ ይሓትት እሞ ናብ ቤቀለታ እዛ መርዓ ገይሮም መኣስ ምሳይ ከዓ ተመርዒሱ። ረዘነስ ምሳይ ተመርዒ። እታ ሓፍተይ ምዕባየ ከዓ ኣብ ባሕሪ ገዳዕ ማለት እዩ። ኣብኡ ተመርዕያ ማለት እዩ። ተዓለስ ብሓንሳእ ተመርዕያ። ጓል ባሕሪ ይብለኒ ክትግረሚ ርሻን ሓፍትኺ ኣብታ መርዓና ተመርዕያ። ምሳይ ተመርዒ እሱ ሓፍተይ ከዓ እሱ እዩ ዝነግረኒ ኣይትንቀሳቐስን ኢኻ። ኣነሲ ኣበይ ዘለኹ ሽዑ ዓራግ እየ ዘለኹ። እሱ ግን ነቲ ስርሒት ሰሪሑ ምስ ተመለሰ ብሓደ ተራኺብና ማለት እዩ። እቲ ሓበሬታ ሒዝዋ መፂኡ። ወዲ ዓድና ስለ ዝኾነ ኩነታት ናይ ዓዲ የምፅእ ገለ የምፅእ። ኣብታ ዕለት መርዓና ዕለት 5 ዕለት 10 ወርሒ 5 80 ምዕባይ ሓፍትኺ ተመርዕያ። ሕጂ እንታይ ክትብላ ኣብዚ ሕጂ ዋላ ታሪኽ እዩ። ኣነ ንስድራይሲ ክንደይ ዓመት ገዲፈዮም ኣለኹ። ስድራይ ኣይኮነን ዋላ ሓንቲ ወዲአ እየ ማለት እዩ። ስለ ዝወዳእኩ ዋላ ሓንቲ ጋዶ ክትብሊ ኣብ 90 ኣቦይ ረኺበዮሲ ካብኡ ተሓቢአ። ኣብ ኩነታት ከለኺ? ኩነታት ንኣቱ ነርና ንሕናሲ። ኣበይ ረኺብክዮ በጃኺ? ኣብዚ ገድገድ ሰሎሞና ዝበሃል ንሕና ንኸይድ ኢና ነርና። ኣብ ማይ ኣጣል ሕጂ ኣነ ስጓዓዝ እየ ደሎ ኩነታት ይካየድ እዩ ደሎ። ኣቦይሲ ኣብኡ ይርእዮ። ከመይ እንዳበለ ብከመይ ኣጋጣሚ ርኢኽዮ? ተሰኪሙ ይኸይድ ይሰርሕ እንድዮም ሰርሑ እንድዮም ተመዲቦም ሰርሑ። ካብ ሰሜናዊ ባሕሪ ሲ ትገባር ኩሻና እንዲ ትገባር ዝኸይድ ምስቶም ተኣዚዞም ድመፁ እዩ። ኣቦይ ሕጂ ካብቶም ውድባት እዩ። እወ ይረኽቦ። ክረኽቦ ድየ ኣነ ሕጂ ኣይረኽቦን እየ። ሓደ ነይሩ ሕጂ ጓል ባሕሪ ይብለኒ ኣቦይ ቀለታ እዞም ከባቢ ናትና ኣብዚ ኣለዉ ኣቦይ ቀለታ ርእየ ኣለኹ ይብለኒ። ሕጂስ ከም ገለ ግበር እዋ ሕጂ ተተሰውኣ ክኾን ኣያይ ንዓይ ክርእየኒ ድሕሪ ክንደይ ዓመት እየ ዝረኽቦ ዘለኹ ርእየ ካብ 87 90 እሞ ንመጥቃዕቲ እናተበገስና መዓት ነፈርቲ ኣለዋ ኣለይዎም ጥራይ ኣብቲ ካብ 78 I mean ካብ 77 ካብ 77 ኣቦይሲ ኣይረኸብክዎን። ተረዲእኽኒ ሽዑሲ ከመይ ኢለ ነቦይ ሰላም ክብሎ ኣብታ እዋን እቲኣ ንኩናት መራሒት መስርዕ እየ ኣባላተይ ሒዘ እየ ዝኣቱ ዘለኹ ኣብኣስ ክተርፍ ይኽእል እንዴ ጓለይ ረኺበያ ኢሉ ጣዕሳ ከምፅእ። ምሉእ ብምሉእ ምስ ረኣኽዮ ግን እንታይ ተሰሚዕኪ? እታ ሰዓት ተሰማዓትኪ ንገርኒ። ብኽያት መፂኒ ኣሪጉ ርእየዮ ተማዕደ እየ ዝሪኦ ዘለኹ ኣቦይ ብጣዕሚ ዝስማዓካ ነገር ኣሎ እንዶ ግን ትታርሞ ካልእ እዩ። ኣነ ስድራይ ክብል ኣይደልን እየ ክረኽቦ ኣይደልን እየ። መዓት መሻርፍ ነይርና ሕጂ ዋላ ከም ሰብ ሰሲዐሲ ነቦይሲ ገለ ሳንጣ ገይረንካ እስከዚ ተመለስ ምበልኩ እኳ ግን እታ ብድሕረይ ትመፅእ ነጥቢ ኣነ ተተሰዊዐ ኸ እንታይ ይስምዖ እቲ ኣባል እቲ ወዲ ከማን ወዲ ዓድና ስለ ዝኾነ እኳ እዩ ስውእ እዩ እቲ ወዲ። ጓል ባሕሪ ኣቦይ ቀለታ ኣብዚ ኣሎ ትረኽብዮ ክርእዮ ጥራይ ማዕደ ኣይረኽቦን እየ ኢለ ተዛሪበላ ከማን ኣይፈልጥን እየ። ዋላ ሓንቲ ግን እቲ ስምዒት ዝስምዓኪ ኣትየ ነይረ ዲኣተኹ ነይረ ተትኸውን ጓል ባሕሪ ከይዳ እያ ጓለይ ደኣ ኣፋንየያ ኢሉ ዋላ ሓንቲ ኣነ ሕጂ ኣሪጉ ቁምጣ ስረ ገይሩ ንእሽቶ ሰዓት በኸየ ነቦይ ምስ ረኣኹ ድሕሪ ናፅነት ሰዓት ሙሉእ በኸየ። እሱ ኣይ ጓለይና ይብል ኣነ ኸዓ እዚ ኣየቦይና ኢለ ስለምንታይ ንእሽቶ ገዲፈዮ ፈሪሱ ፀኒሕኒ። ድሓር እዚ በዓል ቤተይ ከዳልወኒ ደሊስ ጓል ባሕሪ ይብለኒ ጋሻ መፂኪ እንታይ ጋሽኡ ኣብዛ ሓምሻይ መደበር ፖሊስ ኣብኣ እዮም ነይሮም ሽዑ እንዳ 70 ንሕና ከዓ በዚ ፀፀራት ኢና ነርና እዮም ዳን መጀመርያ ዝኣተናሉ ማለት እዩ። ሕጂ ቁሩብ ደንጉየ እንድየ ኣነ ኣትየ ስድራይ ኦሮማይ ጠፊኣ ኢሎም ነዚ በዓል ቤተይ ኣፅልል ኣቢሎሞ። ክትመጽእ እያ፣ ክትመጽእ እያ፣ ስራሓ ዘላ ክትመጽእ እያ ኢሉ የእሚንዎም ጸኒሑ። ንደሓር ምስ ኣተኹ ጓል ባሕሪ ኢሉኒ፣ መጀመርያ ነቦይ ቃላታ ከምጽኣልኪ ኢሉኒ ሕራይ። ሕጂ ከመይ ገዲፍክዮ ገለ ኢሉስ ገለ ምድላዋት ገይሩለይ። ኣነ ግን እቲ ሓንጎለይ ምስዛ ናይ ዋላ ኣብቲ ባጽዕ ዝረኣኽዎ ፈሪሱ እንድዩ፣ ግን ደሓን ነጸላ ኣብዛ ክሳዱ ግብር ኣቢሉ ደሓን ይመስል። ምስ ኣተና ምስ ረኣኽዎ ግን ሰዓት በኽየ። ዋላ እቲ ምልላይ ኣብዩኒ። እዚኣ ጓለይ ኣይኮነትን። ኣነ ኸዚ ኣየቦይ ንስኒ ዘለዎ እየ ገዲፈዮ። ቁምጣ ስረ እዩ ዝገብር፣ ጀልገፈፍ ኢሉ። እዚ ርእሲ ጽቡቕ እንድዩ። እቲ ሽበሳ ኣብዚ በጺሕዎ ዕምት ኣቢልዎስ ከምዚ ገይረ ግንጽል ኣቢለ ምስ ረኣኽዎ ደው ኢለ ከምዚኣ ኢለ በኽየ ኣብታ ልዕሊ ንስኻ በኽየ። ሕጂ ዝስምዓካ ዕላማ ስለ ዝኾነ ብዙሕ ነገር ክትገብር ትኽእል ኢኻ። እቶም ኣዋልድ ህዝባዊ ግንባር ግን ስድረ ርእየን ኣይከዳ። ንምክሓሉ ነገር እኳ ኣለና። ትሃድም ጓል የብልና። ጓል ኣይትስልም። ኣብ ህዝባዊ ማህፀና ግንባር ጓል ሸይጣ ሰሊማ ኣይትፈልጥን እያ። ለክ እንዲ ዘሎ ማህፀና ሸይጣ፣ እዞም ኩሎም ፆትና ማህፀነን እየን ንሃገር ወፍየን። ሓፂን ተሰኪመን፣ ጡበን ከይዘፈፈ ኣብ 17 ኣብፂሐን፣ ኣዋጊኤን፣ ተወጊኤን፣ መሪሐን። ጓል ህዝባዊ ግንባር እንድዒ እዚ መንግስቲ ከመይ ሓያል እዩ እምበር ጓል ዘይትሳተፎ ነገር የለን። ንሕና ተደይንህሉ ከዓ ምደንጎና ኮይኑ ይስምዓኒ። ከም ናተይ እቲ ቃልስስ ምደንጎየ። ጓል ኣብ ኩሉ እያ። እልል እንዳለት ኣብ ኲናት ትኣቱ ጓል ኣላ ድያ? ህዝባዊ ግንባር እልል እንዳላ እያ ዝኣትዋ። ኣብ ተሽክል ዝተርፍ ሰብ የለን። ንሱ እዩ። ስለምንታይ? ትብዓት እያ ተምፅእ። ኣደ እያ። ትተብዕ ኢኻ። ኣነስ ነዚ ውላደይ ክዕኹኾ ኣይብላን እየ። ግድፍ ኣቢልክዮ ያላ ተበገሲ ትብገሲ ትዋግኢ ተዋግእ ኸዓ። ስለዚ ዝስምዓካ ስምዒታት በይኑ እዩ። ግን ከምኡ ኣይተመልመልናን ኣይዓበናን ከምኡ ማለት እዩ። ብዙሓት ኣዴታት ናጽላታት ደቀን ንኣሽቱ ደቀን ገዲፈን ዝተሰውኣ ኣለዋ። መሊአን መሊአን ጡበን ከይዘፈፈልዎ ተሳንየታ ኩነታት። ሓራሳት። ሓራሳት። እዘን ደይወለዳ ዘለዋ ሕጂ ጾትና ኸ ማህፀነን ከምዚ ናይ ጓል ባሕሪ እትየን እኮ እየን ተጋዲለን። ብኡ ገይሩ እውን ኬሚካል እዩ ስርሑ ዝሰርሕ ኣሎ። ሓንቲ ጓል ክነግረኪ ሽማ ክጠቕሳ ኣይደልን እየ። ጓል መስርዐይ ማህፀና ኣብ ኣሜሪካ ቆሪፃቶ ዝመፀት ነይራ ምእንቲ ከይትወልድ ክትጋደል ምእንታን። ክትጋደል ኢላ። ምእንቲ ከይትወልድ ሲ ማህፀና ቁርፅ ኣቢላታ እታ ቆልዓ ትሕዝ ገዲፋታ መፅያ። ስጋዕ ከምዚ ተወፋይነት እየን እሞ ካብ ደገ ከዓ ትመፅእ። ደይስስዕቲ ውፊቲ ሓርበኛ እያ እዚኣ ሕጂ። ኣላ ከዓ ኣይተሰወአት ንገርመኪ ክገልፃ ግን ኣይደልን እየ። ብህይወት ኣላ። ኣላ ብህይወት። ብዛዕባ ማህፀን ክትዛረብ ከለኻስ ኩለን ኤርትራውያን ደቂ ኣንስትዮ ማህፀነን ወፍየን እንድየን ኣትየን። ብኣጋጣሚ ዝመፀ እዩ እምበር እዚ ኩሉ ከምኡ እዩ ማለት እዩ። ኣብ መንጎ ደርከበካ ዕድመ ኣነ ነስቴር ኣብ 33 ዕድመ እየ ወሊደያ። ኣምላኽ ይብልኒ ወሊደ ማለት እዩ እምበር ዋላ ዕድሜና እኮ ቀሊል ኣይኮነን። መከላኸሊ እውን ስርሑ ይሰርሕ እዩ። ሰርሕ ወ። በዓል ቤትኪ ተጋዳላይ መድሃኔ ደባስ ንሓይልታት ምስ ከደ፣ ከምኡ እውን ዝተፈላለየ ሳዕቤናት የምፀልኪ ስለ ዝነበረ እታ ናይ መከላኸሊ ትወስድዮ ዝነበርኪ ሉፓ ኣውፂኽያ። ቁሩብ ክወልድ ድብል ናይ ስጋ ስምዒታት ከምዚ ምሽ ናይ ኣደ ነገር ይስምዓኪ ነይሩ ዶ? ትጠዓሲ ነይርኪ ዶ? ክንድኡ ገደብ ናይ ግዜ ከይወለድኪ ምፅናሕኪ? ነዝን ካልእን ሕቶታትና ክትምልሰልና ኣብ ካልኣይ ክፋል ትሕዝቶና ዳግማይ ዕድምትና ጌርና ከነቕርበልኩም ኢና። ዝኸበርኩም ተዓዘብቲ፣ ናይ ሎሚ ዘቕረብናዮ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ መንጎ ስራሕኪ ተመክሮ ገድላዊ ቃልስኺ ንኸተካፍልና ፈቓደኛ ምዃንኪ ደጊመ ብሽመይን ብሽም ተኸታተልቲ ኤርትርያ ሜድያ ኔትወርክ ኣዝየ እየ ደመስግነኪ፣ ካፒቴን ንግስቲ ቀለታ ጓል ባሕሪ። ክቡራት ተዓዘብቲ፣ ኣብ ዝመጽእ ሰሙን ካልኣይ ክፋል ክትከታተሉና ብኽብሪ እንዳዓደምኩ፣ ንሕጂ ግን ሰላም ሰፈነቕነ ንኹልና፣ ደሓን ቀንዩ።